ናይ ሎሚ መጽናዕቲ መጽሓፍ ቅዱስና ከምቲ ኩላትኩም ክትርእይዎ ክትዛረብሉ ዝጸናሕኩም ካብ ዕብራውያን 4 ካብ ቁጽሪ 9 ክሳብ 16 ዘሎ ክኸውን እዩ። ካብ 9 ክሳብ 16 ዘሎ ቃል ከንብብ እሞ ጎይታ ኣብ ልበይ ዘቐመጦ ሓሳብ ወይ መልእኽቲ ብቐጥታ ከመሓላልፈልኩም እየ ማለት እዩ። ካብዚ ናይ ሎሚ መዓልቲ መጽናዕትና ብዙሕ ነገር ከም ዝተምሃርኩም ተስፋ ይገብር። ሕጂ ድማ ኣነ ድማ ነቲ ዝተረፈ ክምልእ እየ ማለት እዩ። ኣብቲ ኣሕዋተይን ኣሓተይን ክነድቅዎ ዝጸንዑ ኣነ ኸኣ ኣልጊበ ክነድቕ እየ ማለት እዩ። ጽን ኢልኩም እንድሕር ሰሚዕኹምኒ ብጣዕሚ ተጠቀምቲ ክትኮኑ ኢኹም ማለት እዩ። ከምዚ ይብል፣ እምበኣርሲ እቲ ኣብ ዕረፍቱ ዝኣተወስ ከምቲ ኣምላኽ ካብ ግብሩ ዝዓረፈ ንሱውን ካብ ግብሩ ዓሪፉ ኣሎ እሞ ንህዝቢ ኣምላኽ ዕረፍቲ ሰንበት ተሪፋትሎም ኣላ። ስለዚ ሓደ እኳ ናይቲ ዘይምእዛዝ ኣርኣያ ወሲዱ ከይወድቕ ናብታ ዕረፍቲ እቲኣ ክንኣቱ ንጋደል። ቃል ኣምላኽ ህያውን መስለጥን እዩ እሞ ካብ ክልተ ዝኣፉ ሰይፊ ዝበሊሕ እዩ። ነፍስን መንፈስን መፈላለዩ ኣካላትን ኣንጉዕን ክሳዕ ዝፈላሊ ዝሰጥም፣ ኣብ ምሕላንን ሓሳብ ልብን ከኣ ዝፈርድ እዩ። እቲ ጸብጻብ እንህቦ ኸኣ ኣብ ቅድሚ ዓይኑ ኩሉ ጋህ ዝበለን ቅሉዕን እዩ እምበር ኣብ ቅድሚኡ ዝሕባእ ፍጡር የልቦን። ደጊም ብዘይ ሓጢኣትሲ ብኹሉ ከምዚ ኸማና እተፈተነ እዩ እምበር ብድኻምና ክድንግጸልና ዘይክእል ሊቀ ካህናት የብልናን። የሱስ ወዲ ኣምላኽ ካብ ዝህልወና ምእማንና ነጽንዕ። ስለዚ ምሕረት ምእንቲ ክንቅበል ብግዜ ጸበባና እውን ንረድኤትና ዝኸውን ጸጋ ክንረክብ ብትብዓት ናብ ዝፋን ጸጋ ንቕረብ። ኣሜን። ኢየሱስ ጎይታ እዩ። እዚ ክፍሊ እዚ ካብ ናይ ዝሓለፈ ሰሙን መጽናዕትና ዝቕጽል ዘሎ ክፍሊ እዩ። ዝሓለፈ ሰሙን ካብ ቁጽሪ 1 ክሳዕ 8 ርኢና ነርና። ሎሚ ድማ መቐጸልታ ናቱ ካብ ቁጽሪ 9 ክሳዕ 16 ክንርኢ ኢና። 9ን 10ን እንታይ ይብል? እምበኣርሲ ኢሉ፣ እቲ ኣብ ዕረፍቱ ዝኣተወ ከምቲ ኣምላኽ ካብ ግብሩ ዝዓረፈ ንሱ እውን ካብ ግብሩ ዓሪፉ ኣሎ እሞ ንህዝቢ ኣምላኽ ዕረፍቲ ሰንበት ተሪፋትሎም ኣላ ይብለና። እግዚኣብሔር ኣቦ መዓስ እዩ የዕሪፉ እንድሕር ኢልና፣ ኩሉ ስርሑ ምስ ወደአ እዩ ካብ ግብሩ የዕሪፉ። ሓቀይ ዶ ቅዱሳን? ምሳይ ከም ዘለኹም ኣክቲቭ ኩኑ። እቶም ናብ ዕረፍቱ ምእታው ዝኾነልና ሰባት ድማ ከምቲ እግዚኣብሔር ኣምላኽ መዓስ እዩ የዕሪፉ ኢልና፣ ኩሉ ስርሑ ምስ ወደአ እዩ ኣብ መበል ሻብዐይቲ መዓልቲ የዕሪፉ። እቶም ናብ ዕረፍቱ ምእታው ዝኾነልና ሰባት ድማ ከምቲ እግዚኣብሔር ኣቦ ካብ ኩሉ ስርሑ ምስ ወደአ በታ ሳብዐይቲ መዓልቲ ካብ ግብሩ ዝዓረፈ፣ ሰንበትና ዝኾነ የሱስ ክርስቶስ ድማ ኩሉ ስራሕና ወዲኡ ናብ ዕረፍቱ የእትዩና እዩ። ኣሜን ዶ ነዚ ቃል እዚ? ኣነን ንስኻትኩምን ናብዚ ዕረፍቲ ከመይ ኢልና ኢና ኣቲና እንድሕር ኢልና፣ ኣብቲ ውዱእ ስራሕ መስቀል ብምእማንና ኢና ናብ ዕረፍቱ ምእታው ኮይኑና። ናብ ዕረፍቱ ምእታው ማለት እምበኣር ድሕሪ ደጊም ግብሪ ዝበሃል ኣየድልን እዩ ማለት እዩ። ግብሪ ኣየድልን ክንብል ኮለና ሰናይ ነገር ምግባር፣ ፍቓድ ኣምላኽ ምፍጻም ኣየድልን ማለት ኣይኮነን። እንታይ ደኣ ክንጸድቕ ኢልና እንገብሮ ነገር ግን የለን። ሓቀይ ዶ ቅዱሳን? ክንድሕን ኢልና እንገብሮ ነገር ግን የለን። ምኽንያቱም የሱስ ክርስቶስ ምድሓንና ስለ ዝፈጸመልና ማለት እዩ። እቲ ጻድቕ ስለ ዘጽደቐና ማለት እዩ። ክብሪ ንጎይታ ይኹን። እዚ ቃል እዚ ከምኡ እዩ ዝነግረና ዘሎ። እቶም ብኢየሱስ ክርስቶስ ኣሚንና ናብ ዕረፍቱ ምእታው ዝኾነና ሰባት ወይ ንህዝቢ ኣምላኽ ዕረፍቲ ሰንበት ተሪፋትሎም ኣላ ካብ በለ፣ ብዛዕባ ኣየነይቲ ዕረፍቲ እዩ ኣብዚ ዝዛረብ ዘሎ? ኣብ ቁጽሪ 9ን 10ን ከም ዘንበብናዮ፣ እቶም ብክርስቶስ የሱስ ኣሚንና ዝደሓንና ሰባት ናብ ዕረፍቱ ኣቲና ኢና። ሓቀይ ዶ? እንድሕር ናብ ዕረፍቱ ኣቲና ኣሎና፣ ብዛዕባ እንታይ ዓይነት ዕረፍቲ ኣብዚ ዝዛረብ ዘሎ ኢልና ክንሓትትካ ሰናይ ማለት እዩ። ንህዝቢ ኣምላኽ ዕረፍቲ ሰንበት ተሪፋትሎም ኣላ ዝብል ቃል ብዛዕባ ገነት ወይ ድማ ብዛዕባ ዘላለማዊ ዕረፍቲ እዩ ዘመላኽት። ኣሜን። ቅዱሳን ሓደ መዓልቲ ካብ ጻዕርና ከም ንዓርፍ ቃል ኣምላኽ ይዛረብ እዩ። እዚ ናይ ምድሪ ጻዕሪ፣ እዚ ናይ ምድሪ ከልበትበት፣ እዚ ናይ ምድሪ በቃ ኩሉ ነገር ሲ ዘብቅዓሉ ሰዓት ኣሎ። እግዚኣብሔር ስሙ ይባረክ። ኣብ ራእይ ዮሃንስ ምዕራፍ 14 ቁጽሪ 13 ከምዚ ዝብል ቃል ኣሎ። ካብ ሰማይ ከዓ ጽሓፍ፣ እቶም ካብ ሕጂ ብጎይታ ዝሞቱ ምዉታት ብፁዓን እዮም። እወ፣ ግብሮም ክስዕቦም እዩ እሞ ካብ ጻዕሮም ክዓርፉ እዮም ይብል መንፈስ ዝብለኒ ድምፂ ሰማዕኹ ይብል። ኣብዛ ምድሪ ክሳዕ ዘሎና፣ ኣብዛ ምድሪ ክሳዕ ዘሎና ኣነን ንስኻትኩምን ማለት ብጎይታ የሱስ ዝኣመና ሰባት ብቐጻልነት ኣብ እምነትና ክንጸንዕ፣ ክንሳሕ፣ ክንእዘዝ፣ ክንጸንዕ ይግብኣና እዩ። ነዚ እዩ ኣብ ቁጽሪ 11 እንታይ ኢሉና? ስለዚ ሓደ እኳ ኢሉ ናይቲ ዘይምእዛዝ ኣርኣያ ወሲዱ ካይወድቕ ናብታ ዕረፍቲ እቲኣ ንኣቱ ንጋደል ኢሉና። ኣሜን፣ ኣሜን። ኣብዚ ራእይ ዘንበብናዮ እንታይ ኢሉ? ካብ ሰማይ ከዓ ጸሓፍ፣ እቶም ካብ ሕጂ ብጎይታ ዝሞቱ ምዉታት ብፁዓን እዮም። እወ፣ ግብሮም ክስዕቦም እዩ እሞ ካብ ጻዕሮም ክዓርፉ እዮም ይብል መንፈስ ዝብለኒ ድምፂ ሰማዕኹ ኢሉ። ዋላ እቶም ዝሞቱ ገና ኩላህና ኢና ብሓንሳብ ናብታ ዕረፍቲ፣ በቃ ኣትዮም ኣለዉ፣ ኣዕሪፎም ኣለዉ። ግን ኩላትና ኢና ናብታ ዝተዳለወትና ንኣቱ ማለት እዩ። እግዚኣብሔር ስሙ ይባረክ። ስለዚ ሓደ እኳ ኢሉ ናይቲ ዘይምእዛዝ ኣርኣያ ወሲዱ ካይወድቕ ናብታ ዕረፍቲ እቲኣ ክንኣቱ እንታይ ኢሉ? ንጋደል ኢሉ። ናይ እግዚኣብሔር ቃል ኣብ ዕብራውያን 12 ካብ 1 ክሳዕ 3 ከይድና ነንብብ ከለና እንታይ ይብል ሲ? ምእንቲ እዚ ኢሉ፣ ንሕና ድማ ብክንድዚ ዝኣክል ደበና ምስክር ተኸቢብና ከሎና ንኹሉ ዝኸብደና ነቲ ዝጠብቀና ሓጢኣት ነርሕቕ። በቲ ኣብ ቅድሜና ተሓንጺጹልና ዘሎ መቀዳደሚ ከዓ ብትዕግስቲ ንጉየ። ናብቲ ሓፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል ተዓገሰን ኣብ የማን ኣምላኽ እተቐመጠን ጀማሪ እምነትናን ደምዳሚኣን የሱስ ንጠምት። ምእንቲ ከይትደኽሙ ኢሉ ነፍሳትኩም ከይህለላን ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምጽራር ተዓገሰ ዘክርዮ ይብለና። ኣነ ንስኻትኩምን እምበኣር ኣርኣያ ናይቲ ክሳብ ሞት እሙን ዝኾነ ኢየሱስ ክርስቶስ ክንወስድ ከም ዘሎና ኢና ካብዚ ቃል እዚ ንምሃር። ኣሜን። ዘይምእዛዝ ንኣዳምን ንሄዋንን ካብ ገጽ እግዚኣብሔር ከም ዝስጎጉ እዩ ገይርዎም። ሓቀይ ዶ ቅዱሳን? ኣብቲ ሰዓት እቲ ቢልዮን ሰብ ኣይነበረን። ኣብቲ ሰዓት እቲ ከምዚ ሕጂ ዘለናዮ 7 ቢልዮን ኣይነበረን። እግዚኣብሔር ኣዳምን ሄዋንን ጥራይ እዮም ነይሮሞ። እቲ ናይ መጀመርታ ፍጥረቱ ድማ ብዘይምእዛዝ በዲሉ። እግዚኣብሔር ኣየናሕስዮን፣ ካብ ገጹ ሰጊግዎ እዩ። ሓቀይ ዶ ቅዱሳን? ሓደ ከሎ በቃ ሰብኣይን ሰበይትን ጥራይ ኣብ ዝነበሩሉ ዘመን እግዚኣብሔር ነዚኦም ከማን ሉዝ ክገብሮም ወይ ድማ ካብ ገጹ ክሰጎም ዋላ ሓደ እንታይ ሽሙ ይበለን፣ ኣየናሕስየን። ክሳዕ ክንድዚ እዩ ሲሪየስ። እግዚኣብሔር ሲ ንዘይምእዛዝ ክሳዕ ክንድዚ እዩ ሲሪየስ ብጣዕሚ። ኣሻላሻል ምግባር ገለ ዝበሃል ነገር የለን። ሰባት ክትነግሮም ከለኻ እንታይ ይብሉ? ኣምላኽ ደሓን መሓሪ እንድዩ፣ ኣምላኽ ደሓን ባዕሉ ይሓልወና እምበር፣ ባዕሉ የእትወና እምበር ገለ ዝበሃል ነገር ኣሎ። ሰባት ክትምስክረሎም ከለኻ ኖ፣ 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 ከምኡ ዝበሃል ነገር የለን። ነቲ ዘይምእዛዝና ብምእዛዝ ጥራይ ኢና ክንስዕሮ ዘለና እምበር፣ ኣምላኽ እፈልጥ፣ ጎይታ መሓሪ እንድዩ፣ ጎይታ ባዕሉ ርድኦ እንድዩ ገለ ዝበሃል ነገር የለን። ኣርኣያ ናይ ኣዳምን ሄዋንን እንድሕር ወሲድና እምበኣር፣ ብጀካ ውድቀት ካልእ እንረኽቦ ነገር የለን። ስለዚ ከም ሰዓብቲ ክርስቶስ ኣርኣያ ናቱ ወሲድና ናብታ ንሱ ዘዳለወልና ዕረፍቲ ንምእታው ክንጋደል ኣለና። እዚ ንጋደል ዝብል ቃል፣ ንስራሕ፣ ንዕየይ፣ ንትጋህ፣ ሕርኩታት፣ ጻዕራማት ንኹን ዝብል ትርጉም እዩ ዘለዎ። ኣሜን ዶ ቅዱሳን? ንጋደል ማለት፣ በቃ ፋይት ንግበር ጥራይ ኣይኮነን። ንዕየይ፣ ንስራሕ፣ ሕርኩታት ንኹን፣ ጻዕራማት ንኹን፣ ንትጋህ ንመንግስቲ ኣምላኽ ማለት እዩ። ኣነ ንስኻትኩምን ዘይምእዛዝ ከም ዘውድቕ ወይ ናብ ዕረፍቲ ከይንኣቱ ከም ዝገብር ተነጊሩና ኣሎ። ሓቀይ ዶ ቅዱሳን? ስለዚ ናብታ ዕረፍቲ ንምእታው ኣነ ንስኻትኩምን ኣብ እዮ ኣምላኽ ክንጽመድ ኣሎና። ኣሜን። ብጸሎትን ብቓል ኣምላኽን ክንተግህ ኣሎና። ብኹሉ ሕርኩታትን ጻዕራማትን ክንከውን ኣለና። ቢዚ ክንከውን ኣለና በቲ መንፈሳዊ ነገር። እግዚኣብሔር ስሙ ይባረክ። በቃ ንወረ ክሳዕ ግዜ ዘይህልወና ክንከውን ኣለና ማለት እዩ። ሃዋርያ ጳውሎስ ንጢሞቴዎስ ኣብ ካልኣይ ጢሞቴዎስ ምዕራፍ 4 ካብ 6 ክሳብ 8 ክጽሕፈሉ ከሎ ከምዚ ኢሉ፣ ኣነስ ኢሉ ካብ ሕጂ እስዋእ ኣለኹ፣ እታ መዓልቲ ምስንባተይ እውን በጺሓ እሞ ሰናይ ገድሊ ተጋዲለ፣ እቲ ጉያይ ወዲኤ፣ ነቲ እምነት ሓልየ፣ ደጊምሲ ጎይታ ንሱ እቲ ጻድቕ ፈራዲ በታ መዓልቲ እቲኣ ዝህበኒ ኣኽሊል ጽድቂ ተነቢሩለይ ኣሎ። እዚ ግና ነቶም ምግሃዱ ዘፍቅሩ ኩላቶም ድማ እዩ እምበር ንዓይ ጥራይ ኣይኮነን ይብለና። ክርስትና ከምዚ ክነንብቦ ዝጸናሕና ገድሊ እዩ። ሃዋርያ ጳውሎስ እንታይ ኢሉ? ሰናይ ገድሊ ተጋዲለ፣ እቲ ጉያይ ወዲኤ፣ ነቲ እምነት ሓልየ ኢሉ። ኣሜን። ስለዚ ንሕና እውን ከም ሃዋርያ ጳውሎስ ነፍሲ ወከፍና ልክዕ ከም ሃዋርያ ጳውሎስ ሰናይ ገድሊ ክንጋደል፣ ጉያና ብዓወት ክንውድእ፣ እምነትና ድማ ክሳዕ ካብዛ ምድሪ ንሰናበት ኣጽኒዕና ክንህልዋ ይግብኣና እዩ። ስለዚ ኸኣ እዩ ናይ ዕብራውያን ጸሓፊ ሓደ እኳ ናይቲ ዘይምእዛዝ ኣርኣያ ወሲዱ ከይወድቕ ናብታ ዕረፍቲ እቲኣ ክንኣቱ ንጋደል ኢሉ ዝምዕደና ዘሎ። እዚ ዘይምእዛዝ ኢሉ ገሊጽዎ ዘሎ፣ ኣብዚ ነንብቦ፣ ኣብ ዕብራውያን ነንብቦ ዘለና እዚ ዘይምእዛዝ ኢልዎ ዘሎ፣ ኣብቲ ናይ እንግሊዝኛ እንድሕር ከድና ኣንብሊፍ ይብሎ። እንታይ ማለት እዩ? እምነት ኣልቦ ኢሉ ተርጒምዎ ኣሎ። ኣብ ዝተፈላለዩ ናይ መጽሓፍ ክፍልታት ከድና ክነንብብ ከለና እምነት ኣልቦ፣ ኣንብሊፍ፣ ወይ ድማ ዲስኦቢዲየንስ ዝብል ቃል፣ ምሕንጋድ ወይ ድማ እምቢታ ወይ ሕጊ ምጥሓስ ዝብል ቃል ብዘይምእዛዝ ተተርጒሞም ኣለዉ። ክልቲኦም ቃላት ማለት እዩ። ዘይምእማንን እምቢታ፣ ምሕንጋድ፣ ሕጊ ምጥሓስ ዝበሃል፣ ዲስኦቢዲየንስ ዝበሃል፣ ኣብ ትግርኛና ክልቲኦም ዘይምእዛዝ ኢሉ እዩ ኣቐሚጥዎም ዘሎ። ስለዚ እምነት ኣልቦነት ወይ ድማ ዘይምእማንን ዘይምእዛዝን ዝብል ቃል ኣብ ሓደ ሳንቲም ዘለዉ ክልተ ስእሊ ከም ማለት እዮም ቅዱሳን። ንኣብነት እንድሕር ኣብ ሮሜ 11 ካብ 30 ክሳብ 32 ከይድና ክነንብብ ከለና እንታይ ይብለና? ኣምላኽ ንኹሎም ምእንቲ ክምህሮም ንኹሎም ኣብ ዘይምእዛዝ ዓጸዎም። ከምቲ ንስኻትኩም ቀደም ንኣምላኽ ዘይተኣዘዝኩምዎ፣ ሕጂ ግና ሳላ ዘይምእዛዝ እቲኣቶም እተመሃርኩም፣ ከምኡ ኸኣ ንሳቶም በቲ ንስኻትኩም ተመሃርኩምሉ ምሕረት ምእንቲ ክመሃሩ ሕጂ ኣይተኣዘዙን ይብለና። ሕጂ እቲ ኣይተኣዘዙን፣ ዘይምእዛዝ ዝብል ቃል፣ ኣንብሊፍ፣ ዲስኦቢዲየንስ እናበለ እዩ ዝትርጉሞ ኣብ ዝተፈላለየ ናይ መጽሓፍ ቅዱስና ክፍሊ ማለት እዩ። ኣብዚ ዘይምእዛዝ ዝብሎ ዲስኦቢዲየንት ወይ ድማ እምቢታ፣ ምሕንጋድ፣ ምጥሓስ ብሎ። ተረዲኹምኒ? ኣብዚ ሎሚ ነጽንዖ ዘለና ቃል ድማ ኣብ ናይ ዕብራውያን ድማ ከድና ነንብብ ከለና ኣንብሊፍ፣ ዘይምእማን፣ ብሰሪ ዘይምእማኖም ብዛዕባ እምነት ይዛረብ ማለት እዩ። በቃ እምነት፣ ሰኣን እምነት ምህላዎም፣ እምነት ኣልቦ ስለ ዝኾኑ ተሪፎም ወዲቖም እብለና ማለት እዩ። ዘይምእዛዝን እምነት ዘይምህላውን ከም ዘውድቐና ኢና ንመሃር ማለት እዩ። ዋላ ኣብ ኤፌሶን 2:2 ከድና እንድሕር ኣንቢብና፣ ንስኻትኩም ቀደም ከም ንብረት እዛ ዓለም እዚኣ፣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብሮ ዘሎ ሓለቓ ስልጣን ኣየር እተመላለስኩም፣ ብበደልኩምን ብኣበሳኹምን ምዉታት ዝነበርኩም፣ ንኣኻትኩም ህያዋን ገበረኩም ኢለና። ኣብዚ ብዛዕባ ዲስኦቢዲየንስ እዩ ዝዛረብ። ብዛዕባ እምቢታ፣ ዘይምእዛዝ፣ ምሕንጋድ፣ ምጥሓስ፣ ሎውለስነስ ምዃን፣ በቃ ስርዓት ኣልቦ ምዃን ይዛረብ ማለት። ስለዚ እዚ ኣንብሊፍ፣ ዲስኦቢደንስ ዝብል ቃል ኣብ ናይ ትግርኛና ብሓደ ትርጉም ይጠቕሊልዎ ዘሎ፣ ዘይምእዛዝ ዝብል ትርጉም እዩ ኣቐሚጥዎ ዘሎ ማለት እዩ። ኣብ ቆሎሴ 3:6 ዋላ ከይድና እንድሕር ኣንቢብና፣ ብሰሪ እዚ ነገር እዚ ቁጥዓ ኣምላኽ ኣብቶም ደቂ ዘይምእዛዝ ይወርድ ይብል። ኣብቶም ዲስኦቢዲየንት ዝኾኑ፣ ስርዓት ኣልባ ዝኾኑ፣ ዘይእዘዙ፣ ዝሕንግዱ፣ ብእምቢታ ዝተመልኡ፣ ሕጊ ዝጥሕሱ ማለት እዩ። ስለዚ ኣብዚ ናይ ዕብራውያን ዘንበብናዮ ኣብ ቁጽሪ 6 ይኹን ኣብ ቁጽሪ 11 ድማ እቲ ዘይምእዛዝ ኢልዎ ዘሎ ብዛዕባ እምነት ኣልቦነት ይዛረብ ኣሎ ማለት። ስለዚ እምነት ኣብዚ ትግርኛና ዘይምእዛዝ ኢሉ ኣብ ብዙሕ ቦታ ዝጠቕሶ እቲ ኦሪጂናል ትርጉም እንድሕር ከይድና ርኢናዮ፣ ወይ እምነት ኣልቦ፣ ብዛዕባ እምነት ኣልቦነት ይዛረብ ዘሎ፣ ወይ ድማ ብዛዕባ ዲስኦቢደንስ ማለት ብዛዕባ እምቢታ፣ ሕንግድና፣ ምጥሓስ ይዛረብ ኣሎ ማለት እዩ። ጎይታ ይባረኩም። ነዚ ሓሳብ ኣብኡ እግረ መንገደይ ክገልጸልኩም ስለ ዝደለኹ እየ። ኣብዚ ኣርኣያ ናይቶም ዘይወረሱ ወይ ብሰንኪ ዘይምእዛዞም ወይ ዘይምእማኖም ምድረ በዳ ዝተረፉ እስራኤላውያን ኣይትውሰዱ። እንተዘይኮይኑ ንስኻትኩም እውን ዕጫ ናይቶም ዘይተኣዘዙ ወይ ዘይኣመኑ ሰባት ክበጽሓኩም እዩ። እዚ ምእንቲ ከይከውን ግና ናብታ ዕረፍቲ እቲኣ ንምእታው ተጋደሉ፣ ማለት ኣብ እምነትኩም ጽንዑ፣ ተኣዘዙ እዩ ዝብለና። ብሓጺሩ ቅዱሳን፣ እዛ ተስፋ ንገብራ እታ ሓዳሽ ኢየሩሳሌም ብምንታይ እያ ትውረስ መሲልኩም? ብስራሕ ኣይትውረስን እያ፣ ብምትኳብ ኣይትውረስን እያ፣ ብምእማን ጥራይ እያ ትውረስ። ኣሜን ዶ? ኢየሱስ ክርስቶስ ጎይታ እዩ። ብሓጺሩ ናይ ዕብራውያን ጸሓፊ እንታይ ዓይነት መልእኽቲ ከመሓላልፈልና ደልዩ ዘሎ እንድሕር ኢልና፣ እዛ ሓዳሽ ኢየሩሳሌም ሲ ብእምነት ዝእተዋ እያ። ናይ መእተዊ ቁልፋ፣ ፓስኮድ ናይዛ ሓዳሽ ኢየሩሳሌም እምነት እዩ ዝበሃል። ኣማኒ ጥራይ ዝኣትዋ እዩ ዝብለና ዘሎ። እግዚኣብሔር ስሙ ይባረክ። ኣሜን ዶ? ኣብ ዕብራውያን 11 ካብ 13 ክሳብ 16 ብዛዕባ ናይ እምነት ኣቦታትና ክዛረብ ከሎ ናይ ዕብራውያን ጸሓፊ እንታይ ኢሉ? እዚኦም ኢሉ ክጠቕሶም ጸኒሑ፣ ብዙሓት ጠቒሱ ምስ ወደአ ኣብ ቁጽሪ 13 ክበጽሕ ከሎ እንታይ ኢሉ? እዚኦም ኢሉ ብዛዕባ እቶም ናይ እምነት ኣቦታት ማለት እዩ። እዚኦም ኩላቶም ነተን ተስፋታት ኣይረኸብዎንን ኢሉ። ግናኸ ካብ ርሑቕ ሪኦም ተሳለምዎን እሞ ኣብዛ ምድሪ እዚኣ ኣጋይሽን ስደተኛታትን ምዃኖም እናተኣመኑ ብእምነት ሞቱ። እናተኣመኑ ብእምነት ሞቱ። ኣሜን ዶ ቅዱሳን? እቶም ከምዚ ዝበሉ ከኣ ሃገሮም ከም ዝደለዩ የርእዩ ኣለዉ። ነታ ዝወጹላ ሃገር ሓሲቦም እንተ ዝኾኑስ ክምለሱ ግዜ ነይርዎም። ትሰምዑኒ ዶ ኣለኹም? ነታ ዝወጹላ ሃገር ሓሲቦም ተዝኾኑ ነይሮም፣ ምድራውያን ነይሮም ተዝኾኑ ነይሮም ሲ ክምለሱ ግዜ ነይርዎም። ሕጂ ግና እትሓይሽ፣ ኣሜን ኣሜን፣ ማለት ሰማያዊት ይናፍቑ ኣለዉ። ስለዚ ድማ ኣምላኽ ከተማ ኣዳልዩሎም ኣሎ እሞ ኣምላኾም ክበሃል ብኣኣቶም ኣይሓፍርን ይብለና። ኣሜን ዶ? ንሕና እኮ ንናፍቖ ነገር ካልእ ነገር እዩ። ወዮ ደኣ ሕጂ ተሓዋዊሱና እምበር ክንናፍቖ ዝግብኣና እኮ እዚ እዩ። እታ ሰማያዊት ነገር ኢና ንናፍቕ ዝግብኣና። እዚ ናይ 70 ናይ 80 ዕድመ ሲ በቃ ፍርቁ ኣፋሪቕናዮ ከም ዘለና ተረዲኡና፣ እቲ ኣማዕዲና ክንሪኦ ዝግብኣና ነገር እዛ ኣቦታትና፣ ናይ እምነት ኣቦታትና እናናፈቕዋ ናብኣ ጉዕዞ ዝጀመሩ፣ ናብኣ ዝኸዱ፣ ከምኦም ኢና ክንከውን ዝግብኣና። እግዚኣብሔር ይመስገን። ነዚ ኣምላኽ ዘዳለወልና ከተማ ንምውራስ እምበኣር ክንኣምን፣ ከምዚ ኣብዚ ቃል ዘንበብናዮ፣ ኣብዛ ምድሪ ክንነብር ከለና ኣጋይሽን ስደተኛታትን ምዃንና ተኣሚንና፣ ነቲ ኣምላኽ ዘዳለወልና ሰማያዊት ሃገርና እናናፈቕና ክሳብ ሞት እሙናት ክንከውን ኣሎና። ኣሜን ዶ? ኣሜን ዶ ቅዱሳን? ብሓጺሩ ኣብዛ ምድሪ ክንነብር ከለና ብዛዕባ ኣብዚ ምድሪ ዝበጽሓና መከራ እናሓሰብና ዘይኮነስ፣ ብዛዕባ እቲ ኣምላኽ ዘዳለወልና ክብሪ እናሓሰብና ክንነብር ከም ዘሎና እዩ እዚ ቃል እዚ ዝምህረና። ኣሜን። ሃዋርያ ጳውሎስ በቃ ሰናይ ገድሊ ተጋዲለ፣ እምነተይ ሓልየ ኢሉ እዚ ብምሉእ ምስ ዘርዘረሉ፣ ኣምላኽ ዘዳለወለይ ኣኽሊል ህይወት ክቕበል ኢሉ። ኣሜን ዶ? ነዚ ኢና ክንናፍቕ ዝግብኣና። እቲ እግዚኣብሔር ዘዳለወልና ይበልጽ። ኣሜን ዶ? ካብ ኣብዚ ምድሪ እዚ ክንረኽቦ ንደሊ፣ ክህልወና ንደሊ፣ በቃ ሓምናን ቀልብናን ዝስሕቦ ነገራት ንላዕሊ ሲ እቲ እግዚኣብሔር ዘዳለወልና ክብሪ ይበልጽ። ኣሜን ዶ? እቲ እግዚኣብሔር ዘዳለወልና ስፍራ ይበልጽ። ኣሜን ቅዱሳን። ነዚ ምስ ንሓስብ ኢና ሰማያውያን ንኸውን። ንምንታይ ኢና ምድሪ ምድሪ ንሽትት ኣብዚ ዘመን እዚ ዘለና ክርስትያናት እንድሕር ኢልና፣ ምድራውያን ኮይንና ዝተረፍና ኣተሓሳስባና ምድራውያን ስለ ዝኾነ፣ ካብ ሰማይ ስለ ዘይንሓስብ እኮ እዩ። ጎይታ የሱስ ክርስቶስ እኮ ኣብ የማን ምስኡ ኣቐሚጡና ኣሎ። ንሕና እኮ ኦፊስና ኣብ ሰማይ እዩ። ካብ ኦፊስ ኢና ክንዓይ፣ ካብቲ ሰማያዊ ኦፊስና ኢና ክንሰርሕ ዝግብኣና ነይሩ። ኣሜን ዶ? ኣብ የማን ኣቦ የሱስ በይኑ ኣይተቐመጠን። ኣብቲ የሱስ ክርስቶስ ተቐሚጥዎ ዘሎ ኣብኡ ንሕና ተቐሚጥና ኣለና። ናይ ቆላስያስ ምሽ ከምኡ ብለና፣ ሞይትኩም ኢኹም፣ ህይወትኩም ድማ ምስ ክርስቶስ ኣብ ሰማያት ተሰዊራ ኣላ ኢሉ። ኣንታ ሰይጣን ኣይረኽቦን እዩ ህይወትካ። ህይወትክ ሰይጣን ኣይረኽቦን እዩ። ምስ የሱስ ክርስቶስ እንድሕር ተሰዊራ ኣላ ህይወትካ፣ እንድሕር ንስኻ ምስ የሱስ ጥዕና ዘለዎ ህይወት ኣለካ፣ ኣይረኽበካን እዩ። ይምነይ እምበር ኣይረኽበካን እዩ። ይሓርፈካ እምበር ኣይረኽበካን እዩ። ዝሞተ ሰብ ከመይ ጌርካ ትረኽቦ? በቃ ሞይቱ፣ ፊኒሽ፣ ኣብቂዑ እዩ ናቱ ታሪክ። ስለዚ ምስ ኢየሱስ ህያው ኮይንና ኢና ንነብር፣ ንሕና እንድሕር ሞይትና ማለት እዩ። ስለዚ ነዛ ሰማያዊት ሃገር እናናፈቕና ክንነብር ከም ዘለና እዩ ጸሓፊ ዝነግር። ንጋደል ዝብለና ዘሎ ገድሊ የድልዮ እዩ። ብእምነት ክትጋደል ኣለካ፣ ናይ እምነት ሓርበኛ ክትከውን ኣለካ እዩ ዝብለና ዘሎ። ናብዛ መንግስቲ ንምእታው ኣማኒ ክትከውን ኣለካ። እምነትካ ዝፈታተኑ ነገራት ኣብ ህይወትካ ክመፁ። ኣነ ሕጂ ብጣዕሚ ብጣዕሚ ፈታኒ ዝኾነ ሰዓት እየ ዘለኹ ማለት እዩ። ምድራዊ ነገር ማለት፣ ሰማያዊ ነገር ኣይኮነን። ሰማያዊ ነገር it's okay፣ ብናይ እግዚኣብሔር መንፈስ እናተመራሕካ ትጥሕሶ በቃ ኩሉ። ምድራዊ ነገር ግን በዚ ብሰማያዊ ነገር ክትጥሕስ ከለኻ ምድራዊ ነገርካ ድማ በዚ ቻለንጅ መጻካ እዩ። ግን ፎከስካ ኣብ ምንታይ ኢኻ ትገብር ማለት እዩ? ጠመተኻ ኣብ ምንታይ ኢኻ ትገብር ማለት እዩ? ኣብቲ ዝጎነፈካ ሽግር ዲኻ ትገብር? ኣብቲ ናይ መዓልታዊ ጥዋዕዋዕ ትበሃሎ ናይ ምድራዊ፣ ንምድራዊ ህይወትካ ከተሰንፍ እትገብሮ ነገራት ዲኻ ክትጥምት ወይስ ኣብቲ ኩሉ ዝኽእል? ኣሜን ዶ? ደጋጊሙ እግዚኣብሔር ብኣኹም ድዩ ብዝተፈላለዩ ሰባት ገይሩ እግዚኣብሔር ከጸናንዓኒ ጸኒሑ እዩ። ብእውነት እየ ዝብለኩም። በቃ ትማሊ ከማን ሓደ ሰብ ድውል ኣቢሉ ሲ ጎይታ ሲ ኣመስግን እብለካ ኣሎ። በቃ ኣመስግን፣ በቃ ብእግዚኣብሔር ባህ ይበለካ፣ እቲ ልብኻ ዝደልዮ ክበካ እዩ። ነቲ እስኻ ትደልዮ ነገር እትረኽቦ ሲ ብምስጋና እዩ። ብምስጋና ዋክ ግበር፣ ዘምር። ሓደ ሰባኻይ ከምኡ ኢሉ ሰብኽ ነይሩ፣ እንድሕር ሪኢኹሞ እንታይ ይብል ነይሩ እዚ? ዳዊት ንኩሉ እቲ ዝገጥሞ ነገር ናብ መዝሙር እዩ ዝቕይሮ ነይሩ ኢሉካ። ኩሉ በቃ ጸላኢ እምኒ ክስንደሉ ከሎ ናብ መዝሙር እዩ ዝቕይሮ። ይዝምር በቃ እግዚኣብሔር ይመስገን ኣምላኸይ ልዕሊ ኩነታተይ ኢሉ ይዝምር ማለት እዩ። ኢየሱስ ጎይታ እዩ። እንታይ ክብለኩም ኢለ መሲልኩም? ኣብቲ ናይ ሰማያዊ ነገር ክንጠብቕ ኣለና። ብናይ እግዚኣብሔር ቢዝነስ ኮምፕሮማይዝ ክንገብር የብልናን። ኣሜን ዶ? ኣነ ኩሉ ግዜ ንሰባት ሼር ክገብር ከለኹ፣ ቃል ኣምላኽ ክነግሮም ከለኹ፣ ክምስክረሎም ከለኹ ዝብሎም ሓደ ነገር ኩሉ ግዜ ዘዘውትሮ ነገር ኣሎ። ኣብዛ ናይ 70 ናይ 80 ዓመት ናይ ጎይታ ገዲቡ ዝሃበና እምነት ሲ ነቲ ናይ ዘለዓለማዊ ነገር ነቢርና ክንሓልፍ እዩ ጎይታ ዝደሊ እየ ዝብል። ኣሜን ዶ? ክንደይ ዓመትካ ይብሎም? 20 እንድሕር ኮይኑ፣ 70 እንድሕር ትበፅሕ ኮይንካ፣ ጎይታ ተፈቒዱልካ 80 ትበፅሕ እንድሕር ኮይንካ፣ በቃ ክንድዚ ዓመት ተሪፉካ ኣሎ ክትነብር ተተፈቒዱካ ማለት እዩ። ሎሚ ንሕና ወዲ 22 ዓመት ቀቢርና መፂና ማለት እዩ። ካብ ገዙ ወፂኡ ዘይተመልሰ ማለት እዩ። ቀቲሎሞ ማለት እዩ። ተረዲኹምኒ? 20 ስለ ዝኾንካ ትነብር ማለት ኣይኮንካ። 40 ስለ ዝኾንካ ድማ ከምዚ ትኸውን ማለት ኣይኮነን። ስለዚ እንታይ ክብለኩም ኢለ መሲልኩም ቅዱሳን? ኣብዛ ሓፃር ዕድሜና ንሰማያዊ ነገር ሰሪሕና ክንሓልፍ እዩ ጎይታ ኣብዚ ኣፅኒሕና ዘሎ። ብፍላይ ኤርትራውያን እሞ ንሕና ሕሰብዎ፣ ክንደይ ጠያይት ብርእስና ዝሓለፈ ሰባት፣ ክንደይ ቡምባታት ኣብ ልዕሌና ዝተተኮሰ፣ ክንደይ ናይ ኢትዮጵያ መሳርሒታት ካብ ኣሜሪካ ዝተቐለቡ ኣብ ልዕሌና ከም ዝናብ ዝዘነበ ሰባት ሲ ብህይወት ካብቲ ነገር ምውፃና ሲ ናይ እግዚኣብሔር ታሪክ ክነዘንትው ዶ ኣይኮነን ቅዱሳን? ግብሪ እግዚኣብሔር ክነዘንትው ዶ ኣይኮነን? ንዕኡ ክንነብር ዶ ኣይኮነን? ከምቲ ሓዋርያ ጳውሎስ ዝበሎ፣ እዚ ሕጂ ዝነብሮ፣ ኣነ ይነብርን እየ፣ ሞይተ እየ ዘለኹ። እዚ ሕጂ ኣነ ዝነብሮ ዘለኹ ሲ በቃ በቲ ኣብ ክርስቶስ ዘላትኒ ህይወት እየ ዝነብር ዘለኹ ኢሉ። ክርስቶስ እኮ ኣባና ክነብር ዘለዎ ሕጂ። ብፍላይ ኤርትራውያን፣ ብፍላይ እቶም ዋጋ ዝኸፈልና፣ ብምድረ በዳ ዝወፃእና፣ ብክንደይ መከራ ኣብዚ ዝብፃሕ ዝበፃሕና ማለት እዩ። ስለዚ እታ ክብለኩም ኢለ ኣብዘን ተሪፈናና ዘለዋ እምነት ክንጋደል ኣለና። We have to fight። ሕጂ ዳቢሎስ ኣፍጢጡ እዩ መፂኡ ዘሎ። ፊት ንፊት እዩ ቻሌንጅ ዝገብረና ዘሎ። ፊት ንፊት፣ በቃ ፊት ንፊት እዩ ገጢሙና ዘሎ። Do you have the power to fight him? ሓይሊ ኣለካ ዶ ፋይት ክትገብሮ? ሓይሊ ኣለክ ዲኺ ፋይት ክትገብርዮ? ሓይሊ እንድሕር ኣኻዕቢትና ዘይፀኒሕና፣ ደሊብና እንድሕር ዘይፀኒሕና፣ ቃል ኣምላኽ መሊእና እንድሕር ዘይፀኒሕና፣ ኡይ ክንብል ኢና ንውዕል። ኣታ እግዚኣብሔር ክንብል ክነጉረምርም ኢና ንውዕል። ውዱእ ስራሕ ናቱ ከሎ ማለት እዩ። ስለዚ እግዚኣብሔር ጸጉኡ የብዝሓልና፣ ምስትውዓል ይሃበና። ኣብዛ ምድሪ እዚኣ ክንነብር ከለና ብዛዕባ እቲ ዝጎንፈና እናሓልፎ መከራታት እናሓሰብና ዘይኮነ፣ እናጉረምረምና ዘይኮነ፣ ብዛዕባ እቲ ኣምላኽ ዘዳለወልና ክብሪ፣ ብዛዕባ እቲ ኣምላኽ ዘዳለወልና በረኸት እናሓሰብና ክንነብር ከም ዘለና እዩ እዚ ቃል እዚ ዝነግረና። ኣብ ቁፅሪ 12ን 13ን ከይድና ክነንብብ ከለና እንታይ ይብለና? ቃል ኣምላኽ ህያውን መስለጢን እሞ፣ እዚ ሕጂ ዝነግረኩም ዘለኹ ማለት እዩ፣ ካብ ክልተ ዝኣፉ ሰይፊ ዝበልሕ እዩ። ነፍስን መንፈስን መፈላለዩ ኣካላትን ኣንጉዕን ክሳዕ ዝፈላሊ ዝሰጥም፣ ኣብ ምሕላል ሓሳብ ልብን ከዓ ዝፈርድ እዩ። እቲ ጸብጻብ እንህቦ ከዓ ኣብ ቅድሚ ዓይኑ ኩሉ ጋህ ዝበለን ቁሉዕን እምበር ኣብ ቅድሚኡ ዝሕባእ ፍጡር የልቦን። እቲ ጸብጻብ እንህቦ ከዓ ኣብ ቅድሚ ዓይኑ ኩሉ ጋህ ዝበለን ቁሉዕን እዩ እምበር ኣብ ቅድሚኡ ዝሕባእ ፍጡር የልቦን። ኣይገርመኩምን? ኣነ ንባዕለይ ክልተ ግዜ ጽሒፈ ኣለኹ ነዚ ቃል፣ ደጊመዮ። ብጣዕሚ ምድጋም የድልዮ እዩ ማለት እዩ። እግዚኣብሔር ስሙ ይባረክ። ኣብዚ እንታይ ኢና ነንብብ ዘሎና? ናይ እግዚኣብሔር ቃል ህያውን መስለጥን ካብ ክልተ ዝኣፉ ሰይፊ ዝበልሕ፣ ነፍስን መንፈስን መፈላለይ ኣካላትን ኣንጉዕን ክሳዕ ዝፈላሊ ዝሰጥም፣ ኣብ ምሕላንን ሓሳብን ልብን ከዓ ዝፈርድ ከም ዝኾነ ኢና ነንብብ ዘሎና። ሓቀይ ዶ ቅዱሳን? ጸሓፊ ናይዚ መጽሓፍ ርዝነት ቃል ኣምላኽ እዩ ዘርእየና ዘሎ። ሓቀይ ዶ ቅዱሳን? ጸሓፊ ናይዚ መጽሓፍ ርዝነት ቃል ኣምላኽ ከርእየና ጥራይ ግን ኣይኮነን ብዛዕባ እዚ ቃል ኣምላኽ ዝነግረና ዘሎ። ጸሓፊ ናይዚ መጽሓፍ ከመሓላልፎ ዝደልዮ መልእኽቲ እንታይ እዩ እንድሕር ኢልና፣ ነዚ ህያውን መስለጥን ካብ ክልተ ዝኣፉ ሰይፊ ዝበልሕ፣ ነፍስን መንፈስን መፈላለዩን ኣካላትን ኣንጉዕን ክሳዕ ዝፈላሊ ዝሰጥም፣ ኣብ ምሕላንን ሓሳብን ልብን ከዓ ዝፈርድ ቃል ከም ተራ ቃል ከይንሪኦ ክንእዘዞ ከም ዘሎና እዩ ዝነግረና ዘሎ። ኣሜን ዶ? ተራ ኢና ንገብሮ እኮ ነዚ ቃል እዚ። በቃ ክንሰምዖ ከለና፣ ዋላ ኣብ ቤተ ክርስቲያን ሲ፣ ኣቱም ሰባት እስራኤላውያን ቃል ኣምላኽ ክንበበሎም ከሎ እዮም ዝበኽዩ ነይሮም። ንምንታይ ኢና ንሕና ደንዚዝና ዘለና? ማለት ቃል ኣምላኽ ክስበክ ከሎ ፌስቡክ ትርኢ፣ ገሊኡ ሰብ ኣብ ቸርች ከምኡ እዩ ዝገብር። ነታ ቴሌፎኑ ከም ባይብል ዝጥቀመላ መሲሉ ፌስቡክ ላይክ ይገብር፣ ቻት ይገብር፣ ገለ ይገብር ማለት እዩ። ማለት እቲ ቃል ኣምላኽ ሲ ርዝነት የብሉን ንዓና፣ ስለዚ ኣይጠቕመናን እዩ። እቲ ሰባኻይ ክሰብኽ ስለ ዘይክእል ወይ ድማ ኣወዳድቓ ቃላት ስለ ዘይክእል ኣይኮነን ዘይተባረካ። ብቐደሙ ነዚ ቃል ኣምላኽ ዝኸውን ልቢ ወይ ልቢ ስለ ዘይብልና እዩ። ይርድኣኩም ደሎ ቅዱሳን? ንቃል ኣምላኽ ተኽቢርካዮ ጥራይ ዘኽብረካ። ቃል ኣምላኽ ከም ቃል ኣምላኽ ተተቐቢልካዮ ጥራይ ኣባኻ ዝዓይ። ንሰብ ተሰሎንቄ ሓዋርያ ጳውሎስ ኣብ ዝሓለፈ ከም ዝተዘራረብናሉ እንታይ ኢሎ? ንስኻትኩም ንቃል ኣምላኽ ከም ናይ ቃል ሰብ ዘይኮነስ ከምኡ ከምቲ ዘለዎ ከም ናይ እግዚኣብሔር ቃል ዝተቐበልኩሞ ኣባኹም ዓዩ ይብሎም። እቲ ቃል ኣባኹም ክሰርሕ ዝኸኣለ ከም ናይ ሰብ ቃል ስለ ዘይተቐበልኩሞ እዩ ዝብለና። ማንም ይዛረቦ ብዘየገድስ ንቃል ኣምላኽ ከም ቃል ኣምላኽ ተቐቢልካዮ ጥራይ እዩ ኣብ ህይወትካ ዝዓይ። ብመጠን እቲ ክብሪ ዝሃብናዮ እዩ ኣብ ህይወትና ቃል ኣምላኽ ዝግለጽ። ኣብዚ ብዛዕባ ሓይሊ እቲ ካብ ኣፍ እግዚኣብሔር ዝወፅእ ወይ ዝወፀ ቃል እዩ ዝዛረብ ዘሎ። ኣሜን ዶ? ኣንቶ ኢዮባ ኣብ ኢሳያስ 55 የንብበልና ነይሩ። ሓቀይ ዶ? እቲ ካብ ኣፈይ ዝወፅእ ቃልሲ ናብቲ ኣነ ዝልእኾ ከይዱ ከስልጥ እምበር ብኸንቱ ብባዶ ናባይ ኣይምለስን ኢሉ። በቃ ከምቲ ዝናብ በቃ ወሪዱ ዘኒቡ ንምድሪ ዘረስርሳ ክትፈሪን ክትበቁልን ዝገብራ፣ እቲ ዝናብ ተዘየሎ እኮ ምብቃል የለን። ዘርኢ እኮ ዋላ ተሓለወ ቅዱሳን፣ ዋና እቲ ዘርኢ ምሽ ዝናብ ግን የድልዮ እዩ። እቲ ዘርኢ ክበቁል ማይ የድልዮ እዩ። ክርስርስ ኣለዎ። ናይ እግዚኣብሔር ቃል ከምኡ እዩ። ናይ እግዚኣብሔር ቃል ከምቲ እቲ ማይ ኢምፖርታንት ዝኾነ ናይ እግዚኣብሔር ቃልካ ከምኡ እዩ። ቨሪ ኢምፖርታንት ኣብ ህይወትና ምልምላም ክኸውን፣ ኣብ ህይወትና ጥዕና ክኸውን፣ ኣብ ህይወትና ሰላም ክኸውን ናይ እግዚኣብሔር ቃል ብጣዕሚ ኣገዳሲ ነገር እዩ። እዚ ብርቱዕ ሓይሊ ዘለዎ ቃል ህያው ብምዃኑ ንፍቓድ ኣምላኽ ብዘይ ናይ ማንም ሓገዝ ክፍጽም ዝከኣሎ ቃል እዩ። ሓቀይ ዶ ቅዱሳን? ነዚ ሓቂ ማለት ንሓይሊ እቲ ካብ ኣፍ እግዚኣብሔር ዝወፅእ ቃል ኣብ ዝተፈላለየ ናይ መጽሓፍ ቅዱስና ክፍልታት ተገሊጹ ንሪኦ ኢና። ብዙሕ ክንጠቅስ ንኽእል ኢና። ዘፍጥረት ክንከይድ ንኽእል ኢና። ምዕራፍ 1 ቁፅሪ 1፣ ቁፅሪ 3፣ 9፣ 14፣ 20፣ 24፣ 26 እንድሕር ከይድና ኣንቢብናዮ ሲ በለ ኾነ እዩ ዝብል። እግዚኣብሔር ስሙ ይባረክ። ኣዘዘ ቆመ እዩ ዝብል። ሓቀይ ዶ? ካብ ኣፍ እግዚኣብሔር ዝወፅእ ቃል ብኸንቱ ናብኡ ኣይምለስን እዩ ቅዱሳን። ብዙሕ ክንጠቅስ ንኽእል ኢና። ብዙሕ ግዜ ስለ ዘይብለይ፣ ዝሞከሲ ጥቕስታት ክሓልፎ እየ ማለት እዩ፣ ስለ ዝርዳእኩም። ናይ እግዚኣብሔር ቃል ከምዚ ኣብ ቁፅሪ 12 ተገሊጹ ዘሎ ነቲ በዒንትና ዘይንሪኦ፣ ጽቡቅ ጌርኩም ስምዑኒ ቅዱሳን። ናይ እግዚኣብሔር ቃል እቲ ካብ ኣፍ እግዚኣብሔር ዝወፅእ ቃል ከምዚ ኣብ ቁፅሪ 12 ተገሊጹ ዘሎ ነቲ በዒንትና ዘይንሪኦ እተሰወረ ክፍሊ ኣካላትና ሰንጢቑ ኣትዩ ናይ ምምርማር ሓይሊ ዘለዎ ህያው ቃል እዩ። ኣሜን ዶ ቅዱሳን? ፓወርፉል ቃል ኣምላኽ ኢሉ ህያውን መስለጢን እሞ ኢሉ ካብ ክልተ ዝኣፉ ሰይፊ ዝበልህ እዩ ምስ በለ ቀፂሉ ዝበሎ ነገር እንታይ እዩ? ነፍስን መንፈስን። ትሪእዎ ዲኹም? ነፍሱ ዝሪኣ ሰብ ኣሎ፣ መንፈሱ ዝሪኦ ሰብ ኣሎ፣ መፈላለዪ ኣካላትን ኣንጉዕን ዝርኢ ሰብ ኣሎ? ኖ። ቃል ኣምላኽ ግን ሰንጢቑ ኣትዩ ነፍስን መንፈስን መፈላለዪ ኣካላትን ኣንጉዕን ክሳዕ ዝፈሊ ዝሰጥም እዩ። ኣብ ምሕላንን ሓሳብ ልብን ከዓ ዝፈርድ እዩ። እዞም ክንዝርዝሮም ዝጸናሕና ናይ ሰብነትና ናይ ውሽጢ ኣካላት ብዓይንትና ክንሪኦም ዘይንኽእሎም ነገራት እዮም። ቃል ኣምላኽ ግን ክሳዕ ክንድዚ ጠሊቑ ናይ ምእታው ሓይሊ ኣለዎ። ልቢ ሰብ መን እዩ ዝፈልጦ? ኣብዚ እምበኣር ሓይሊ እቲ ህያው ቃል ከመይ ከም ዝኾነ ኢና ብግልፂ ንሪኦ ዘለና ቅዱሳን። ስለዚ ኣነ ንስኻትኩምን ቃሉ ክንሰምዕ ከለና ምላሽ ክንህብ ኣሎና። እንተዘይኮይኑ እቲ ዝሰማዕናዮ ቃል ኣብ መወዳእታ ባዕሉ ክፈርደና እዩ። ኣብዚ ክነንብቦ ዝጸናሕና ቃል እቲ ህያው ዝኾነ ናይ እግዚኣብሔር ቃል ኣብ ምሕላንን ሓሳብ ልብን ዝፈርድ ቃል እዩ። ብሓጺሩ ቅዱሳን፣ ብሓጺሩ ቃል ኣምላኽ፣ ፍቓድ ኣምላኽ ኣብቲ ንሕና እንሓስቦን ክንገብሮ እንደልዮን ነገራት እንታይ ምዃኑ ዘነጽረና ሓይሊ እዩ። ክደግመልኩም ዶ ቅዱሳን? ሰለሙን ዝበሎ ኢልኩም ጸሓፉ። ኣብዚ ክነንብቦ ዝጸናሕና ቅዱሳን፣ እቲ ህያው ዝኾነ ናይ እግዚኣብሔር ቃል ኣብ ምሕላንን ሓሳብን ልብን ዝፈርድ ቃል እዩ። ብሓጺሩ ቃል ኣምላኽ፣ ፍቓድ ኣምላኽ ኣብቲ ንሕና እንሓስቦን ክንገብሮ እንደልዮን ነገራት እንታይ ምዃኑ ዘነጽረልና ሓይሊ እዩ። ቃል ኣምላኽ ኖ ይብለና። ቃል ኣምላኽ do it ይብለና። እግዚኣብሔር ስሙ ይባረክ። ፍቓድ ኣምላኽ ኣብቲ እንሓስቦ ነገራት እንታይ ምዃኑ ቃል ኣምላኽ ምስ ኣነጸረልና፣ ንፍቓድ ኣምላኽ ኣሜን ምባልን ዘይምባልን ንዓና ዝሕደግ ጉዳይ እዩ። ከምኡ ስለ ዝኾነ ኸኣ እዩ ጎይታ የሱስ ኣብ ዮሃንስ 12 ካብ 48 ክሳብ 50 ከምዚ ኢሉ፣ ኣነስ ኢሉ እቲ ዝለኣኸኒ ኣቦ ደኣ እንታይ ከም ዝብልን ዝዛረብን ትእዛዝ ሂቡኒ እምበር ካብ ርእሰይ ኣይዛረብን እየ እሞ፣ እታ ትእዛዙ ናይ ዘለኣለም ህይወት ምዃና እፈልጥ ኣለኹ። እምበኣርሲ እቲ ኣነ ዝዛረቦ ከምቲ ኣቦ ዝነግረኒ ከምኡ እየ ዝዛረብ ዘለኹ። ነቲ ዝንዕቐኒ ንዘረባይ ዘይቅበሎን ከኣ ዝፈርዶ ኣሎ። እዚ ኣነ ዝዛረቦ ዘለኹ ቃል ንሱ በታ ዳሕረወይቲ መዓልቲ ክፈርዶ ይብለና። መብዛሕቴና እዚ ብህይወትና ኣጋጢሙና ኣሎ፣ ኣጋጢሙኩም ከም ዘሎ ርግጸኛ እየ። ተነጊሩኩም፣ ሓሊፍኩም ከይድኩም፣ ተሰቢርኩም፣ ዋጋ ከፊልኩም፣ እዚኣ ክስቶ እኮ ከምዚ ኢሉኒ ነይሩ፣ ከምዚኣ እኮ እግዚኣብሔር ኢሉኒ ነይሩ፣ ኣነ እምበር ሸለል ኢለያ ዝበልኩምሉ ነገር የለን ቅዱሳን? እታ ቃል ጃጅ ትገብረኩም፣ እታ ዝሰማዕኹማ ቃል ትፈርደኩም። ነፍሲ ወከፍና ሰይፊ ንፈልጥ ኢና፣ ሓቀይ ዶ ቅዱሳን? ሰይፊ ዘይፈልጥ የብልናን። ኣዝዩ በሊሕ ካብ ምዃኑ ዝተለዓለ ሰንጢቑ ናይ ምእታው ዓቕሚ ኣለዎ። ሓቀይ ዶ ቅዱሳን? ቃል ኣምላኽ the same here። ብስራት ወንጌል ሓወይ ዌልካም። ሰሚዕኹም ኣለኹም ቅዱሳን? ቃል ኣምላኽ ካብ ክልተ ዝኣፉ፣ ማለት ብክልቲኡ ወገን ክቆራርጽ ዝኽእል ዓቕሚ ካብ ዘለዎ ሰይፊ ኣጸቢቑ ከም ዝበልሕ ኢና ንርኢ ዘሎና። ከምቲ ሰይፊ ኣትዩካ፣ ከምቲ ዝነበርካዮ ዘይትኸውን። ኣቱም ጽቡቓት እስከ ትሰምዑኒ ዶ ኣለኹም? ከይሓልፈኩም፣ እግዚኣብሔር ስሙ ይባረክ። ከምቲ ሰይፊ፣ እዚ ክልተ ዝኣፉ ሰይፊ ማለት እዩ፣ ኣትዩካ፣ ሰይፊ ኣብ ውሽጥኻ ኣትዩሲ፣ ሰይፊ ኣብ ውሽጥኻ ኣትዩ ከም ዝነበርካዮ ትቕጽል ዲኻ ቅዱሳን? ከምቲ ዝነበርካዮ ትኸውን ዲኻ? ኢፌክት የብሉን ድዩ? ሰይፊ ምስ ኣተወካሲ ናይቲ ዝኣተወካ ምልክት ኣይሓድግን ድዩ? ከምቲ ሰይፊ ኣትዩካ ከምቲ ዝነበርካዮ ዘይትኸውን፣ ቃል ኣምላኽ ምስ ሰማዕና እውን ከምቲ ዝነበርናዮ ክንቅጽል ኣይንኽእልን ኢና። ከምቲ ዝነበርናዮ ክንቅጽል ኢና እንድሕር ኢልና ግና፣ ከምቲ ጎይታ ኢየሱስ ዝበሎ፣ እቲ ዝሰማዕናዮ ቃል ባዕሉ ኣብ ዳሕራይ መዓልቲ ክፈርደና እዩ። ዋጋ ትኸፍል ኢኻ። ዓስቢ ዘይምስማዕኻ ትረኽባ ኢኻ። ኣብ የማናይ ኢዱ ይብል ራእይ ዮሃንስ 1:16፣ ሸውዓተ ከዋክብቲ ዘለዎ፣ ካብ ኣፉ እውን ክልተ ዝኣፉ በሊሕ ሰይፊ ይወፅእ፣ ትርኢቱ እውን ከምታ ብሓይሊ ተብርህ ፀሓይ ይብለና። ናብ መልኣኽ ማህበር ጴርጋሞስ ጸሓፍ፣ እቲ ክልተ ዝኣፉ በሊሕ ሰይፊ ዝሓዘ ከምዚ ይብል ኣሎ፣ ስለዚ ተነሳሕ፣ እንተዘይኮነስ ቀልጢፈ ክመጻካ እየ፣ ብሰይፊ ኣፈይ እውን ክወግኣኩም እየ ይብል። ማለት ሰይፊ ከምዚ ንሪኦ ዝጸናሕና ብቓሉ ማለት እዩ። ንቓል ኣምላኽ ሸለል ኣይንበል ቅዱሳን። ክትሓልፍ ከለኻ ስምዓዮ፣ ብስብከት ስምዓዮ፣ ብትንቢት መልክዕ መጺኡ ስምዓዮ። ምላሽ ይደሊ እዩ ቃል ኣምላኽ። ሃዋርያ ጴጥሮስ ኣብ ግብሪ ሃዋርያት 2 ነቶም ብናይ በዓል 50 መዓልቲ እተኣከቡ ህዝቢ ብዛዕባ የሱስ ክርስቶስ ምስ መስከረሎም፣ እቲ ንሳቶም ዝሰቐልዎ የሱስ ንዕኡ ጎይታን ክርስቶስን ከም ዝገበሮ ብዘላ ቤት እስራኤል ትፍለጥ ኢሉ ነቲ እኩብ ህዝቢ ብትብዓት ምስ ነገሮም፣ ኣብ ቁጽሪ 37 ከምዚ ዝብል ቃል ኣሎ። ጽቡቅ ጌርኩም ስምዑኒ። ሽዑ እዚ ምስ ሰምዑ ልቦም ተወግአ እሞ፣ ኣሜን ዶ? ቃል ኣምላኽሲ ኢፌክት ኣለዎ ቅዱሳን። እዞም ሕጂ ትሰምዑ ዘለኹም ኣብ ውሽጥኹም ኣትዩ ፔነትሬት ገይሩ ነቲ ዝቑረጽ ቆርጽ፣ ነቲ ዝንቀል ድማ ነቕሎ እዩ። እዚ ትሰምዕዎ ዘለኹም ቃል ውፅኢት ኣለዎ። እግዚኣብሔር ስሙ ይባረክ። ተራ ቃል ኣይኮንናን ንዛረብ ዘለና፣ ኣብዚ ቃል ኣምላኽ ኢና ንዛረብ ዘለና። እቲ ህያውን መስለጥን ዝኾነ ቃል ኢና ንእውጀልኩም ዘለና። እግዚኣብሔር ስሙ ይባረክ። ኣሜን። ጴጥሮስ ምስቶም 11 ሰባት ተንሲኡ ነቲ ዝተኣከበ፣ ጉዕሽ ሰትዮም እዮም፣ ሰኺሮም እዮም፣ ከምዚ ሓተፍተፍ ዝብሉ ዘለዉ ገለ ኢሎም ዝዛረቡ ዝነበሩ ሰባት ምላሽ ክህብ ከሎ ካብ እተዛረቦ ሓደ ነገር እዚ እዩ። ንስኻትኩም ዝሰቐልኩሞ፣ ንስኻትኩም ዘዋረድኩሞ፣ ንስኻትኩም ኣብ ክንዲ ንኢየሱስ ንባርባን ዝመረጽኩም፣ ንስኻትኩም ንዕኡ ኢሉ ነቲ ንስኻትኩም ዝነዓቅኩሞ፣ ንየበሎ ዝበልኩሞ ንዕኡ እንታይ ኢልዎም? ጎይታን ክርስቶስን ከም ዝገበሮ፣ መድሓኒ ዓለም እቲ ቅቡእ ከም ዝገበሮ ቤት እስራኤል ትፍለጥ ኢልዎም። ፍለጡ እዚ ኢልዎም። ነዚ ምስ ሰምዑ እንታይ ኮይኑ ይብለና? ሽዑ እዚ ምስ ሰምዑ ልቦም ተወግአ። እቲ ቃል ምስ ኣተወ፣ ፔኔትሬት ገይሩ ምስ ኣተወ፣ ኣብ ምህላንን በቃ ኣብቲ ኣብ ውሽጢ ልቦም ምስ ኣተወ ተወጊኦም ይብለና። እግዚኣብሔር ስሙ ይባረክ። እዚ ዓይነት መውጋእቲ ምውጋእ ይኹነልና። ኣሜን። ንጴጥሮስን ነቶም ካልኦት ሓዋርያትን ኣቱም ኣሕዋትና እንታይ ንግበር በልዎም። ጴጥሮስ ከኣ እቲ ተስፋ ንዓኻትኩምን ንደቅኹምን ነቶም ኣብ ርሑቕ ዘለዉ ኩሎም እግዚኣብሔር ኣምላኽን ዝጸውዖም ዘበሉን እሞ እተዋህበ እሞ ተነስሑ፣ ተነሳሕ። እንድሕር ቃል ኣምላኽ ጎይታ ይዛረበኒ፣ ጎይታ ተዛሪቡኒ ኢልካ እንድሕር መንገድኻ ዘይለዊጥካ፣ መንገድኺ ዘይቀየርኪ እንታይ ትርጉም ኣለዎ ተዛሪቡኒ ምባል? ፍርዲ እኮ ኢኻ፣ ፍርዲ ኢኻ ትእክብ ዘለኻ። ገበንካ ኢኻ ተብዝሖ ዘለኻ። ክትንሳሕ እንዳተገባእካ ጎይታ እኮ ተዛሪቡኒ ነይሩ ምባል እንታይ ትርጉም ኣሎ? እንታይ ትርጉም ኣሎ? ምስ ተዛረበካ እንድሕር ዘይትልወጠሉ ኮንካ፣ እንድሕር ዘይትንስሓሉ ኮንካ፣ እንድሕር ዘይትምለሰሉ ኮንካ፣ ንህይወትካ ንምቕያር እንድሕር ዘይኮነ እንታይ ትርጉም ኣሎ? ተዘይትሰምዖ ምሓሸካ። ምኽንያቱም ገበንካ እዩ ዝበዝሕ። ገበንካ ዝበዝሐ ቁፅሪ ድማ ፍርድኻ ድማ ብኡ መጠን እዩ ዝውስኽ። ተነስሑ፣ ነፍሲ ወከፍኩም ከኣ ብስም ኢየሱስ ክርስቶስ ንሕድገት ሓጢኣት ይጠመቕ፣ ህያብ መንፈስ ቅዱስ እውን ክትቅበሉ ኢኹም በሎም። ኣሜን። ካብዚ ቄናን ወለዶ እዚ ደሓኑ እናበለ ኸዓ ብዙሕ ቃል መስከረሎምን መዓዶምን። ሽዑ እቶም ሽዑ ዘረብኡ ባህ ኢሎም ተቐበሉ፣ ተጠምቁ። በታ መዓልቲ እቲኣ ኣስታት 3000 ነፍሳት ናብታ ማሕበር ተወሰኻ ይብለና። ክብሪ ንሽሙ ይኹን። ልቦም ተወግአ ማለት እቲ ቃል ሰንጢቑ ኣብ ምሕላኖምን ሓሳብ ልቦምን ምስ ኣተወ እቲ ቃል ረቲእዎም ማለት እዩ። እግዚኣብሔር ስሙ ይባረክ። ኣሜን። ልቦም ተወግአ ማለት እቲ ቃል፣ ናይቲ ቃል ኢፌክት ኣብ ህይወቶም ተረኣዩ። እግዚኣብሔር ስሙ ይባረክ። እቲ ህያውን መስለጥን ዝኾነ ቃል ምስ ሰምዑ ኣብ ምሕላኖምን ሓሳብ ልቦምን ኣትዩ ረቲዕዎም። ክብሪ ንጎይታ ይኹን። ብሓፂሩ ንፍቓድ ኣምላኽ ኣሜን ኢሎም ማለት እዩ። ልቦም ተወግአ ማለት ንፍቓድ ኣምላኽ ኣሜን፣ ተጋጊና ኢና፣ በዲልና ኢና፣ ንክርስቶስ ኢና ሰቐልዎ ኢልና፣ ነቲ ከድሕነና ዝመፀ ኢና ኣጥፍእዎ፣ ኔው በልዎ ኢልና ኢሎም ተጣዒሶም። ጎይታ ነፍሲ ወከፍና እዚ ልቢ እዚ ይሃበና ማለት ጎይታ ክዛረበና ከሎ ቀልጢፉ ዝምለስ ልቢ ማለት እዩ። ከምዚ ኣብ ላዕሊ ዘንበብናዮ እቲ ዘረባ ጴጥሮስ ባህ ኢልዎም እተቐበልዎ ጥራይ እዮም ድሒኖም። ሰሚዕኹም ኣለኹም? ኣብ ቁፅሪ 40፣ ኣብ ቁፅሪ ክንደይ እያ ዘላ? ኣብ ቁፅሪ 41 እንታይ ይብለና? እቶም ሽዑ ዘረብኡ ባህ ኢልዎ እተቐበሉ ተጠምቁ እዩ ዝብለና። ባህ ዘይበሎም ነይሮም። ቅጭ ዘምፃሎም ሰባት ነይሮም። ልቦም ዘደንደኑ ሰባት ነይሮም። ክልኣ ዝሓታፍ እንታይ እዩ ዝብል ዘሎ ዝበሉ ሰባት እውን ነይሮም እዮም። ግን ጉዳዩ ጎይታ ምስቶም ምላሽ ዝህቡ እዩ። ኣሜን። እቲ ዘረባ ጴጥሮስ ባህ ኢልዎም ተቐበሉ ጥራይ እዮም ድሒኖም። ቅዱሳን፣ ኩሉ ዝሰምዕ ምላሽ ይህብ ማለት ከም ዘይኮነ ኢና ካብዚ ንምሃር። ጎይታ ነፍሲ ወከፍና ይደግፈና፣ ንቓሉ ምላሽ ክንህብ ጸጋ የብዝሓልና። ኣሜን። ኣብ ቁፅሪ 13 ከይድና ክነንብብ ከለና ከምዚ ይብል፣ እቲ ጸብጻብ እንህቦ ኸዓ ኣብ ቅድሚ ዓይኑ ኩሉ ጋህ ዝበለን ቁሉዕን እምበር ኣብ ቅድሚኡ ዝሕባእ ፍጡር የልቦን። እዚ ነገር እዚ ክስወጠና ኣለዎ። ኣሜን ዶ? በኢየሱስ ስም እዚ ቃል እዚ ኣይሰወረና። ኣሜን። እቲ ጸብጻብ እንህቦ ኸዓ ኣብ ቅድሚ ዓይኑ ኩሉ ጋህ ዝበለን ቁሉዕን እዩ። You can't hide from God. ኣብ ቅድሚ እግዚኣብሔር ክሕባእ ዝኽእል ሰብ የለን። ዳዊት ከምኡ ኢሉ ምሽ፣ ካባኻስ ናበይ ክኸይድ ኢሉ። በቃ በኽናፍ ናብ ሰማይ ተበረርኩ ኣብኡ ኣለኻ፣ ኣብ መንጸፈይ ኣብ ሲኦል ተገበርኩ ኣብኡ ኣለኻ፣ ካብ መንፈስካስ ናበይ ክኸይድ ኢሉ። You can't hide from God. ካብ ሰብ ክንሕባእ ንኽእል ኢና፣ ካብ እግዚኣብሔር ግን ክንሕባእ ኣይንኽእልን ኢና። ካብ ቃል ኣምላኽ ክንሕባእ ኣይንኽእልን ኢና። ቃል ኣምላኽ ንሰራቒ ሰራቒ እዩ ዝብሎ። ቃል ኣምላኽ ንዘማዊ ዘማዊ እዩ ዝብሎ። ንሓሳዊ ሓሳዊ እዩ ዝብሎ። ንቐታሊ ቀታሊ እዩ ዝብሎ። ካብኡ ክትሓድም ኣይትኽእልን ኢኻ። ዝመሓየሸልካ ነገር የለን ቅዱሳን፣ ዝመሓየሸልና ነገር የለን። We have to face it. ነዚ ቃል፣ ነዚ ዝንገረና ሓቂ ክንቅበሎ ጥራይ ዘለና። ሰራቒ እንድሕር ኮይንካ ሰራቒ ምሕረት ግበረለይ እግዚኣብሔር ምባል። ቃል ኣምላኽ ዘማዊ ምዃንካ ዝዛረብ እንድሕር ኮይኑ ትቕበሎ። ንሓዉ ዝጸልእ ቀታሊ ነብሲ እንድሕር ኢሉካ ቀታሊ እግዚኣብሔር፣ ንሓፍተይ ንሓወይ ክጸልእ እየ ዝኹሎ ዘመን ነቢረ፣ ስለዚ ምሕረት ግበረለይ፣ ብናይ ምቕታል ገበን ክሕተት ኣይደሊን እየ፣ ምሕረት ግበረለይ ኢልካ ትንሳሕ። ቃሉን እግዚኣብሔርን ሓደ እዮም ቅዱሳን። ከምቲ ካብ እግዚኣብሔር ክንሕባእ ዘይንኽእል፣ ካብ ቃሉን ክትሕባእ ኣይትኽእልን ኢኻ ቅዱሳን። ቃሉን ንሱን ሓደ ምዃኑ ኢና ነንብብ ኣብዚ ዘለና። ኣብዚ እንታይ ኢና ንርኢ ዘለና? ኣብ መንጎ እቲ ካብ ኣፍ እግዚኣብሔር ዝወፅእ ቃልን ባዕሉ እግዚኣብሔር ኣምላኽን ፍልልይ ከም ዘየሎ ኢና ንርኢ ዘለና። ከመይ ኢልካ ኢኻ ከምኡ ኢልካ እንድሕር ኢልኩም ንቅዱሳን፣ ኣብ ቁፅሪ 12 ብዛዕባ እቲ ካብ ኣፍ እግዚኣብሔር ዝወፅእ ቃል ክንርኢ ከለና እንታይ ኢና ርኢና ነርና? ቃል ኣምላኽ እንታይ ኢልና? ህያው መስለጥ ከም ዝኾነ ርኢና ነርና። ኣሜን። ካብ ክልተ ዝኣፉ ሰይፊ ከም ዝበልሕ እቲ ካብ ኣፍ እግዚኣብሔር ዝወፅእ ቃል ነፍስን መንፈስን መፈላለዪ ኣካላትን ኣንጉዕን ክሳዕ ዝፈላሊ ከም ዝሰጥም፣ ኣብ ምሕላን ሓሳብ ልብን ከዓ ከም ዝፈርድ ርኢና ነርና። ኣብ ቁፅሪ 13 ድማ እቲ ጸብጻብ እንህቦ ኣብ ቅድሚ መን ኢሉ? ኣብ ቅድሚ እቲ ኩሉ ኣብ ቅድሚኡ ዓይኑ ጋህ ዝበለን ቁልዕን ዝኾነ፣ ኣብ ቅድሚኡ ማንም ዝሕባእ ፍጡር ዘየልቦ ከም ዝኾነ ኢና ንርኢ ዘለና። ከምቲ ቃል ኣምላኽ ኣብ ምሕላንን ኣብ ሓሳብን ልብን ዝፈርድ፣ እግዚኣብሔር ኣምላኽ እውን ከምኡ እዩ። ኣሜን ዶ? እግዚኣብሔር እውን ከምኡ እዩ። ንሰባት ጥራይና ሱት ጌርና፣ ጽቡቕ ክዳን ተኸዲንና ክነሽክዖም ንኽእል። ደጋዊ ነገራትና ብምልዋጥ ንሰባት ኣእምሮኦም ክንልውጦም ንኽእል ኢና፣ ማለት ክነሽክዖም ክንፍትን ንኽእል ኢና። ንእግዚኣብሔር ግን ከምኡ ጌርካ ተሽክዖ ኣይትኽእልን ኢኻ። ደጋዊ ነገራትና ርእዩ ዘይኮነስ ልብን ኩላሊትን ዝምርምር ኣምላኽ ስለ ዝኾነ፣ ምሕላንን ሓሳብ ልብናን ርእዩ እዩ ዝፈርድ። ኣሜን ዶ? ናይ እግዚኣብሔር ቃል ኣብ ዝተፈላለየ ክፍልታት ናይ መጽሓፍ ቅዱስና ብዛዕባ ባህርያትን ማንነት እግዚኣብሔር ተጻሒፉ ንረኽቦ ኢና። ንኣብነት ኣብ ቀዳማይ ሳሙኤል 16 ካብ 6 ክሳብ 7 ከይድና ክነንብብ ከለና፣ እግዚኣብሔር ኣምላኽ ነቲ ሰብ ዘይፈልጦ ወይ ክፈልጦ ዘይክእል ልቢ ሰብ ከም ዝርኢ፣ ንኩሉ ሓቀናና ከም ዝመዝን ኢና ነንብብ። ሓቂ ዶ ቅዱሳን? ልቢ ሰብ ክትፈልጦ ይትኽእል። ይሰብከኩም ኣለኹ፣ እዛረብ ኣለኹ፣ ጠጥዑሙ ቃል ዝነግረኩም ኣለኹ። ልበይን ኩላሊተይን ዝምርምር ግን ንሱ እዩ። ኦ ማን ኦፍ ጋድ ኢኹም ትብሉኒ ንስኻትኩም፣ ናይ እግዚኣብሔር ሰብ ሰለ ኢኹም ትብሉ ዘለኹም። ጎይታ ግን ልበይ ይፈልጥ እዩ። ሓሳበይ ይመዝን እዩ። ሓቐናይ ይፈልጦ እዩ። ኩሉ ነገረይ ይመዝኖ እዩ። ነዚ እናፈለጥኩ እንድሕር ነዚ ዝገብሮ ዘለኹ እንድሕር ዘይገይረ ከሲረ፣ ኪሳራ እዩ ንዓይ። ተዘይምሕር መሓሸኒ፣ ተዘይዛረብ መሓሸኒ። ተረዲኹም ንቅዱሳን? ኣብ ቀዳማይ ሳሙኤል 16 ካብ ቁፅሪ 6 ክሳብ 7 ከይድና ነንብብ ከለና እግዚኣብሔር ልቢ ከም ዝርኢ ኣብኡ ይዛረብ ማለት እዩ። ኮነ ከዓ ምስ መፀ ንኤልያብ ርእዩስ እቲ ቅቡእ እግዚኣብሔር ብርግፅ ኣብ ቅድሚኡ ኣሎ በለ። እግዚኣብሔር ግና ንሳሙኤል ኣነ ንዒቐዮ እሞ ኣብ ትርኢቱን ኣብ ምንዋሕ ቁመቱን ኣይትጠምት፣ ኣብ ዘይጥመት ኣይትጠምት። እግዚኣብሔር ሲ ሰብ ከም ዝሪኦ ኣይርኢን። እዚ ክርድኣና ኣለዎ። ሰባት ክንዕቁና ይኽእሉ እዮም፣ ቦታ ከይቡና ይኽእሉ እዮም። ግን እግዚኣብሔር ዝበሃገና ሰባት ክንከውን ንኽእል ኢና። እግዚኣብሔር ሓሙን ልቡን ዘውደቐልና ሰባት ክንከውን ንኽእል ኢና። ኣሜን ዶ? ሓደ ሓደ ግዜ ከምኡ ይስምዓኩም ዶ? ሰባት የግልሉኹም እኮ እዮም። ግን you know that ናይ እግዚኣብሔር ዓይኒ ሓሙን ቀልቡን ዝሰሓብካ ሰብ ከም ዝኾንካ ትፈልጥ ኢኻ። እግዚኣብሔር ይመስገን። ኣሜን ዶ? እግዚኣብሔር ሰብ ከም ዝርእዮ ኣይርኢን እዩ። ሰብ ነቲ ኣብ ቅድሚ ዓይኑ ዘሎ እዩ ዝርኢ። እግዚኣብሔር ግና ልቢ እዩ ዝርኢ። ኣሜን ኣሜን። እግዚኣብሔር እንታይ ዝርኢ? ውሽጢ፣ ናይ ውሽጢ ሰብ ዘይርእዮ ክበፅሖ ዘይክእል። መዝሙር 7:9 ከምኡ ይብል፣ ንልብን ኮላሊትን እትምርምር ጻድቕ ኣምላኽ ኢኻ እሞ ንኽፍኣት ረሲዓን ኣጥፍኣዮ፣ ንጻድቕ ግና ኣጽንዓዮ ይብል። ዋላ ኣብ መዝሙር 33:13 ክሳብ 15 ክንከይድ ኮልና እግዚኣብሔር ካብ ሰማያት የማዕዱ ንኹሎም ደቂ ሰባት ይጥምቶም። እቲ ልቢ ኩላቶም ዝሰርሕ ተግባር ኩላቶም ከዓ ዘስተብህልሲ ንሱ ነቶም ኣብ ምድሪ ዝነብሩ ኩሎም ካብ ቦታ ማሕደሩ ይምልከቶም እዩ። ሰሚዕኹም ኣለኹም? ኣብ ቦታ ከይተንቀሳቐሰ ኣብ ቦታ ማሕደሩ ኮይኑ ንነፍሲ ወከፍና ሎሚ ባይብል ስታዲ ንካፈል ዘለና ይርኤና ኣሎ። በየናይ ልቢ ትሰምዓኒ ኣለኻ? በየናይ ልቢ ትሰምዐኒ ኣለኺ? በየናይ መንፈስ እሰብኽ ኣለኹ? ይርኤና ኣሎ። ኣይገርመኩምን? በዚ ምርዳእ እየ ዝሰብከኩም ኣነ። በዚ ምርዳእ፣ በዚ ፍልጠት እየ ዝዛረብ። እግዚኣብሔር ስሙ ይባረክ። ጎይታይ ኢሉ፣ ንስኻ መርመርካኒ ኢሉ፣ ፈሊጥካኒ እውን ይብል። እግዚኣብሔር ይመስገን። ጎይታ ይምርምር እዩ፣ ይፈልጥ እዩ። ምሳሌ 16:2 ድማ እንታይ ኢሉ? ሰብሲ ኢሉ ኩሉ መንገዱ ኣብ ቅድሚ ኣዒንቱ ንጹህ እዩ፣ መናፍስቲ ዝመዝን ግና እግዚኣብሔር እዩ። ሰብሲ ኩሉ መንገዱ ኣብ ቅድሚ ዓይኑ ቅኑዕ ይመስሎ፣ ግናኸ እግዚኣብሔር እዩ ልቢ ዝመዝን ኢሉ። ምሳሌ መሊሱ 21:2። ምሳሌ 24:12 እንታይ ኢሉ? እንሆ እዝስ ኣይፈልጠናን እንተበልካ፣ እቲ ልቢ ዝመዝን ዶ ኣየስተብህሎን እዩ? ንነፍስኻ ዝጥንቀቐላስ ኣይፈልጦን ድዩ? ንሱ ኸኣ ንነፍሲ ወከፍ ከከም ግብሩ ክፈድዮ ይብለና። ዋላ ኣብ ትንቢት ኤርምያስ 11:20 ከይድና እነንብብ ኮልና፣ ግናኸ ኣታ እግዚኣብሔር ጎይታ ሰራዊት፣ ቅኑዕ እትፈርድ፣ ልብን ኩላሊትን ከኣ እትምርምር፣ ነገረይ ኣባኻ ማሕጽኖ ኣለኹ እሞ፣ ምፍዳይ ሕኔኻ ኣባታቶም ኣርእየኒ ይብል። መሊሱ ኤርምያስ ኣብ ምዕራፍ 17:10 እንታይ ይብልሲ? ኣነ እግዚኣብሔር ነፍሲ ወከፍ ከከም መንገዱ ከከም ፍረ ግብሩ ምእንቲ ክህቦ ንልቢ እምርምሮ ንኮላሊት ከኣ እፍትኖ ብለና። ብዙሕ ክንጠቅስ ንኽእል ኢና ቅዱሳን፣ ብዙሕ ብዙሕ ጠቕስኮም ኣለዉ። ስለዚ ነፍሲ ወከፍና ኩሉ መዓልቲ ኣብ ቅድሚ እቲ ኩሉ ኣብ ቅድሚኡ፣ ኣብ ቅድሚ ዓይኑ ጋህ ዝበለን ቁልዑን ዝኾነ ኣምላኽ ከም ዘሎና ፈሊጥና፣ ማንም ኣብ ቅድሚኡ ዝሕባእ ፍጡር ከም ዘየልቦ ተረዲእና፣ ብቅድስና ብፍርሃት ኣብ ቅድሚኡ ክንመላለስ ይግብኣና እዩ። ኣሜን። በዚ መንፈስ እንድሕር ንመላለስ ኮይንና ንኣምላኽ ኮነ ኢልና ኣይንብድሎን ኢና። ንኣምላኽ ኮነ ኢልና ኣይንብድሎን ኢና። በዚ ምርዳእ እግዚኣብሔር ከም ዝርእየካ፣ እግዚኣብሔር ነፍሲ ወከፍ ስጉምትኻ ከም ዝምልከቶ፣ በቃ ኣብ ናይ እግዚኣብሔር ካሜራ ከም ዘለኻ፣ ናይ እግዚኣብሔር ፕረዘንስ ኩሉ ግዜ ምሳኻ ከም ዘሎ በዚ ኮንሽስ ኮይንካ ትመላለስ እንድሕር ኮይንካ፣ ንስኻ ኮነ ኢልካ ንእግዚኣብሔር ኣይትብድሎን ኢኻ። ኮነ ኢለ ኣይብድሎን እየ፣ ኮነ ኢልኪ ትብድልዮን ኢኻ። ጎይታ ንነፍሲ ወከፍና ጸጉኡ የብዝሓልና። ኣሜን። ካብ ቁጽሪ 14 ክሳብ 16 ከይድና ነንብብ ኮለና ከምዚ ይብል፣ ደጊም ብዘይ ሓጢኣትሲ ብኹሉ ከምዚ ኸማና እተፈተነ እዩ እምበር፣ ብድኻምና ክድንግጸልና ዘይከኣል ሊቀ ካህናት የብልናን እሞ፣ ብሰማያት ዝሓለፈ ዓብዩ ሊቀ ካህናት የሱስ ወዲ ኣምላኽ ካብ ዝህልወና ምእማንና ነጽንዕ። ስለዚ ምሕረት ምእንቲ ክንቅበል ብግዜ ጸበባውን ንረድኤትና ዝኸውን ጸጋ ክንረክብ ብትብዓት ናብ ዙፋን ጸግኡ ንቅረብ። I'm so blessed። እዚ ቃል እዚ፣ እዚ ክነንብቦ ዝጸናሕና፣ እዚ ማዕዳ ድዩ፣ እዚ ተግሳጽ ድዩ፣ ክነንብቦ ዝጸናሕና ቃል፣ በዚ ቃል እዚ ክዛዘም ከሎ ደስ ኣይብለኩምን? ደጊም ብዘይ ሓጢኣት ብኹሉ ከምዚ ኸማና ተፈተነ እዩ እምበር፣ ብድኻምና ክድንግጸልና ዘይክእል ሊቀ ካህናት የብልናን እሞ፣ ብሰማያት ዝሓለፈ ዓብዩ፣ ተራ ኣይኮነን ማለት ኖርማል ኣይኮነን፣ ዓብዩ ሊቀ ካህናት የሱስ ወዲ ኣምላኽ ካብ ዝህልወና ምእማንና ነጽንዕ። ስለዚ ምሕረት ምእንቲ ክንቅበል ብግዜ ጸበባውን ንረድኤትና ዝኸውን ጸጋ ክንረክብ ብትብዓት ናብ ዙፋን ጸግኡ ንቕረብ ይብለና። ኣብዚ እንታይ ኢና ንርኢ ዘሎና? ጸሓፊ ናይዚ መጽሓፍ ናይ ነፍሲ ወከፍ ኣቓልቦ ናብታ ኣቐዲሙ ዝጀመሮ ሓሳብ፣ ማለት ናብቲ ናይ የሱስ ፍሉይ ባህሪ፣ ማለት ሊቀ ካህናት ዝብል ክመልሶ ከሎ ኢና ንርኢ። መሊሱና ዶ ቅዱሳን? መሊሱ ናብቲ ሊቀ ካህን ዝብል ሓሳብ መሊሱና። እግዚኣብሔር ይመስገን። ጸሓፊ ናይዚ መጽሓፍ ኣቐዲሙ ኣብ ምዕራፍ 2 ቁጽሪ 17፣ ኣብ ምዕራፍ 3 ቁጽሪ 1 ነዚ ሊቀ ካህናት ዝብል ሓሳብ ኣብኡ ኣልዒሉ ነይሩ። ኣብዚ ምዕራፍ እውን መሊሱ ነዚ ናይ የሱስ ፍሉይ ባህሪ ከም ሊቀ ካህናት ከልዕሎ ከሎ ንርኢ። ካብዚ ንንዮ ኣብ ዘለዉ ምዕራፋት እውን ነዚ ሓሳብ ብሰፊሑ ከም ዘማዕብሎ ወይ ድማ ከማዕብሎ ከሎ ኢና ንርኢ። ክብሪ ንኣምላኽ ይኹን። ብጀካ የሱስ ቅዱሳን፣ ብጀካ የሱስ ኣብ መጽሓፍ ቅዱስና ማንም ዓብዩ ሊቀ ካህን ተባሂሉ ኣይፈልጥን። ኣሜን ኣሜን። ብጀካ ኢየሱስ ማንም ብሰማያት ዝሓለፈ ዓብዪ ሊቀ ካህናት የለን። ኣታ ኣሜን ነዛ ሓቂ፣ ነዚስ ኣሜን እኮ እዩ ዝበሃሎ። እግዚኣብሔር ይመስገን። ብጀካ ኢየሱስ ማንም ካልእ ሊቀ ካህን ወዲ ኣምላኽ ዝተሰመየ የለን። ኣሜን ዶ? የሱስ ጥራይ እዩ ዓብዪ፣ የሱስ ጥራይ እዩ ብሰማያት ዝሓለፈ፣ የሱስ ጥራይ እዩ ወዲ ኣምላኽ ሊቀ ካህናት። እግዚኣብሔር ስሙ ይባረክ። ስለዚ ከምዚ ዝኣመሰለ ፍሉይን ክቡርን ዝኾነ ሊቀ ካህናት ከም ዘሎና ፈሊጥና ምእማንና ነጽንዕ። እዚ እኮ ኣቦኻ እዩ። እዚ እኮ እቲ የፍቅረካ ኢሉ ዝሞተልካ ኢየሱስ እኮ እዩ። ፍቕሩስ ኣብ መስቀል ቀራንዮ ዝገለጸልና እኮ እዩ። ብኮንፊደንስ እምበር ብትብዓት እምበር ናብኡ ክንመጽእ ዘለና። እግዚኣብሔር ስሙ ይባረክ። እቲ ሊቀ ካህንና ሓደ ብኹሉ ከምዚ ኸማና እተፈተነ እዩ። ብድኻምና ክድንግጸልና ዝከኣሎ ከም ዝኾነ ፈሊጥና፣ በዚ ምርዳእ ምሕረት ካብኡ ምእንቲ ክንቅበል፣ ብግዜ ጸበባና እውን ንረድኤትና ዝኸውን ጸጋ ክንረክብ፣ ብትብዓት ናብ ዙፋን ጸግኡ ንቕረብ። ኩሉ ሳዕ ገጹ ንድለይ ቅዱሳን። እግዚኣብሔር ስሙ ይባረክ። ንሰይጣን ኣይትስምዕዎም። ተስፋ የብልክን ዝበለኪ ሎሚ፣ ተስፋ የብልካን ዝበለካ ሎሚ ሓሳዊ ኢኻ በሎ። ዝድንግጽ ሊቀ ካህናት ኣሎኒ። ምምላሰይ ዝጽበይ፣ ዘፍቅረኒ፣ ኣእዳዉ ዘርጊሑ ዝጽበይ የሱስ ወዲ ኣምላኽ ኣሎኒ በልዎ፣ መልሱሉ። ተስፋ የብልክን ዝበልካ ሓሳዊ ኢኻ በልዮ። ሓሳዊ ኢኻ በሎ። ተስፋ ኣለካ። እሱ ተስፋ ዘይብሉስ ንዓና ተስፋ ከቑርጸና? ተስፋ ዘይብሉ እኮ እዩ ተስፋ ንሰብ ዘቑርጽ ዘሎ። ኣቱም ሰባት፣ ዲያብሎስ ተስፋ ዝበሃል የብሉን። ናይ ምድሓን ተስፋ የብሉን። ዝሞተሉ ማንም ኣጋንንቲ የለን። ምንም ተስፋ የብሉን። ሲኦል እዩ ዝጽበዮ። ግን ንዓና ተስፋ ከቑርጸና ፍትን ማለት እዩ። ተስፋ ዘይብሉ ተስፋ ከቑርጸካ ክመጽእ ከሎ ተስፋ ቁርጾ። ተዳልዩልካ ዘሎ ቀላይ ሓዊ እዩ ትብሎ። ተዳልዩልካ ዘሎ ቀላይ ሓዊ፣ ናይ ዘለዓለም ሓዊ፣ ዲንን ሓውን ዘለዎ ቦታ እዩ ተዳልዩልካ ዘሎ። That's your place ትብሎ። እሱ እዩ ቦታኻ ትብሎ። እግዚኣብሔር ስሙ ይባረክ። ትብዓት ይሃልወኩም። ሎሚ ትብዓትኩም ዝተወስደ ብሽም ኢየሱስ ይመለስ። ኣሜን። ሎሚ ትብዓትኩም ሰይጣን ዝወሰዶ በናዝሬቱ በኢየሱስ ስም ይመለስ። ነፍሲ ወከፍና ነቲ ብግዜ ጸበባውን ንረድኤትና ዝኸውን ጸጋ ክንረክብ ብትብዓት ናብ ዙፋን ጸጋ ንቕረብ ዝብል ቃል ነስምረሉ። ኣስምሩሉ። ብጫ ዲኹም ትገብሩሉ፣ ቀይሕ ዲኹም ትገብሩሉ፣ ኣስምሩሉ። እዚ ትብዓትና፣ ኣሜን። ብግዜ ጸበባውን ዝብል ቃል ጽቡቕ ጌርና ክንርድኦ ኣለና ቅዱሳን። ብግዜ ጸበባ ዝብል ቃል ኣብ ጸበባ ምስ ኣተኻ ዝብል ቃል ድዩ ቅዱሳን? እናተማሃርና ስለ ዝኾንና ማለት እዩ። እናተማሃርና ስለ ዝኾንና ነዚ ቃል እዚ ነስምረሉ ቅዱሳን። እዚ ቃል እዚ ንህይወትና ወሳኒ ቃል እዩ። ብግዜ ጸበባ እውን ንረድኤትና ዝኸውን ጸጋ ክንረክብ ብትብዓት ናብ ዙፋን ጸጋ ንቕረብ ዝብል ቃል ዝሕብረና እንታይ እንድሕር ኢልና ቅዱሳን፣ ምሳይ እንድሕር ኣለኹም፣ ኩሉ ሳዕ ክንጽሊ ከም ዘሎና እዩ። ኣሜን ዶ? ብግዜ ጸበባ እውን ዝብል ቃል ጸበባ ከይመጻና ከሎ ወይ ድማ ቅድሚ ናብ ጸበባ ምእታውና ብደሓን ግዜ ክንጽሊ ከም ዘሎና ዝሕብረና ቃል እዩ። ዘይትጽሊ ዘለኻ፣ ዘይትጽሊ ዘለኺ፣ ዘይጽሊ ዘለኹ ክንጽሊ ከም ዘለና እዩ ሎሚ እዚ ቃል እዚ ዝነግረና ዘሎ። ብሓጺሩ እዚ ብግዜ ጸበባ ንረድኤትና ዝኸውን ጸጋ ማለት ካብቲ ጸበባና ክንወጻሉ ዘኽእለና ጸጋ ወይ ድማ ኣምላኻዊ ሓይሊ ምእንቲ ክንረክብ ኣቐዲምና ገጽ ኣምላኽ ክንደሊ ከም ዘሎና እዩ እዚ ክነንብቦ ዝጸናሕና ቃል ዝምህረና። ኣሜን ዶ? ቅድሚ ሕጂ ነጊረኩም ይኸውን እዚ ነገር እዚ ኩሉ ግዜ ኣብ ውሽጠይ ስለ ዝተረፈ መሊሰ ከካፍለኩም፣ ነዚ ቃል እዚ ክሓስብ ከለኹ ስለ ዝመጻኒ ሸር ክገብረኩም ደስ ይብለኒ። ሓደ ግዜ ሓደ ንእሽተይ ቆልዓ ንኣባሓጉኡ ሓደ ሕቶ ከምዚ ኢሉ ሓቲትዎ። ቅዱሳን ጽቡቅ ጌርኩም ስምዑኒ፣ ነጊረኩም እየ፣ ክደግሞ ስለ ዘለኒ እየ ዝደግሞ ዘለኹ። ሓደ ሕቶ ሓቲትዎ። ኣባሓጎይ ኢልዎ፣ መዓስ እዩ እቲ ዝበለጸ ግዜ ንምጽላይ ኢልዎ ሓቲትዎ። መዓስ እዩ እቲ the best time to pray ኢልዎ። ኣባሓጉኡ ድማ ማለት ካብቲ ቆልዓ ከምዚ ዓይነት ሕቶ ምስ መጸ ተገሪሑ ክምልሰሉ ኣይደለየን። ግርሕ ኢሉ ዝምልስ ሰብኣይ እውን ኣይነበረን። ስለዚ ሕስብ ኣቢሉ እንታይ ኢሉ ኣባሓጉኡ፣ ወደየ ኢልዎ፣ ንምጽላይ እቲ ዝበለጸ ግዜ ኢሎሞ፣ ቅድሚ ምሟትካ ዘሎ ግዜ ኢሎሞ። ሰሚዕኹም ኣለኹም? The best time to pray is before you die። ቅድሚ ምሟትካ ዘሎ ሰዓት፣ ቅድሚ ምሟትካ ዘሎ ደቂቕ፣ ቅድሚ ምሟትካ ዘሎ ሰከንድ እቲ ዝበለጸ ግዜ ናይ ንኽትጽሊ እቲ ዝበለጸ ግዜ ንሱ ኢሎሞ። ሽዑ እቲ ሕፃን እውን ቀሊል ኣይነበረን። ሽዑ እቲ ሕፃን ብመልሶም ስለ ዝተገረመ፣ ኣባሓጎይ ከመይ ኢልካ ኢኻ ንምጽላይ እቲ ዝበለጸ ግዜ እቲ ቅድሚ ምሟትካ ዘሎ ግዜ ትብለኒ? መጽሓፍ ቅዱስ ይነግረና እዩ። ማንም እቲ ዝሞተሉ ግዜ ሰዓትን ኣይፈልጥን እዩ። ኢልዎ። ኣባሓጎኡ መሊሱ እንታይ ኢልዎ? ብኸምኡ እኮ እየ ቅድሚ ምሟትካ ዘሎ ሰዓት ንምጽላይ እቲ ዝበለጸ ግዜ ኢለካ። እቲ ንሞተሉ ግዜን ሰዓትን ስለ ዘይንፈልጥ ንምጽላይ እቲ ዝበለጸ ግዜ ሎሚ ኢሎሞ። ኣሜን ዶ? ኣሜን ኣሜን። ኩሉ መዓልቲ ክጽሊ ከም ዘለዎ ነጊሮሞ እብለኩም ቅዱሳን። ጸሓፊ ናይዚ መጽሓፍ እውን ብተመሳሳሊ ኣብዚ ኩሉ መዓልቲ ክንጽሊ ከም ዘሎና እዩ ዝነግረና ዘሎ። ብደሓን ግዜ፣ ብምቹእ ግዜ። መብዛሕቴና ጸሎት እነዘውትር መዓስ እዩ እንድሕር ኢልና ኣብ ህይወትና ሽግር ምስ መጸ ኢና። ኣብ ህይወትና ሽግር ምስ ወጸ ጼምና ዘይንፈልጥ ንጸውም፣ ጸሊና ዘይንፈልጥ ንጽሊ፣ ጸልዩለይ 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 ንብል ማለት እዩ። ናይ እግዚኣብሔር ቃል ኣብ መዝሙር ዳዊት 32:6 ከምዚ ይብል፣ ስለዚ ደግ ዘበለ ኩሉ ብእትርከበሉ ግዜ ይልምነካ። ሎሚ ሓደ ሪቨሌሽን እየ ዝህበኩም ቅዱሳን። ማለት ጎይታ ኣብ ውሽጠይ ዘቐመጦ ነገር እየ ዝነግረኩም ዘለኹ። ገንዘብኩም ግበርዎ ፕሊስ። ስለዚ ደግ ዘበለ ኢሉ ኩሉ ብእትርከበሉ ግዜ ይልምነካ። ብሓቂ ኢሉ፣ ብሓቂ ብርቱዕ ውሒዝ እንተደፍኦ እውን ኣይክበጽሖን እዩ። ዋይ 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 ደግ ዘበለ ብትርከበሉ ግዜ ይልምነካ። ብሓቂ ብርቱዕ ውሒዝ እንተደፍኦን ኣይክበጽሖን። ኣቐዲሙ ስለ ዝጸለየ እኮ እዩ ቅዱሳን፣ ኣቐዲሙ ስለ ዝጸለየ ማለት እዩ። ኣብ ትንቢት ኢሳያስ 55 ቁጽሪ 6 ድማ ንእግዚኣብሔር በቲ ዝርከበሉ ግዜ ድለይዎ፣ ቀረባ ከሎ እውን ጸውዕዎ ይብለና። ኣብ ትንቢት ኤርምያስ 29:13 ድማ ብምሉእ ልብኹም እንተደሊኹምንስ ክትደልዩኒ ክትረኽቡኒ ኢኹም እሞ ይብለና። ቅዱሳን ኣለኹም ዶ ምሳይ? ስለዚ ኢሉ ደግ ዘበለ ኩሉ ብእትርከበሉ ግዜ፣ ብእትርከበሉ ዝብል ቃል ኣስምሩሉ። እዮባ ነዚ ሮድ ዊልሞር ቀይሕ ኣበለይ። He just distract me። ስለዚ ደግ ዘበለ ኩሉ ብእትርከበሉ ግዜ ይልምነካ። ብሓቂ ብርቱዕ ውሒዝ ተደፍኦን ኣይክበጽሖን እዩ። ንእግዚኣብሔር በቲ ዝርከበሉ ግዜ፣ እስኪ ዝርከበሉ ግዜ በሉ፣ ድለይዎ፣ ቀረባ ከሎ እውን ጸውዕዎ ኢሉ። ብምሉእ ልብኹም እንተደሊኹምንስ፣ ደሊኹምንስ ይብል። Thank you። ስለዚ ቅዱሳን እዚኣ ክነግረኩም ደልየ ዘለኹ። ስለዚ እግዚኣብሔር መዓስ እዩ ዝርከብ ወይ እቲ ዝርከበሉ ግዜ እንድሕር ኢልና፣ I have a good news። ክትሰምዑ ትደልዩ ዲኹም እዚ ጽቡቕ ብስራት ቅዱሳን? እግዚኣብሔር መዓስ እዩ ዝርከበሉ ግዜ? ከምቲ እቲ ኣባሓጎ ዝበሎ፣ መዓስ እቲ ንምጽላይ ጽቡቕ ግዜ ዝበሎ፣ ሕጂ ኢልዎ፣ ሎሚ ኢልዎ፣ ቅድሚ ምሟትካ ዘሎ ግዜ ኢልዎ። ስለዚ እግዚኣብሔር መዓስ እዩ ዝርከበሉ ግዜ እንድሕር ኢልካ፣ now, now is the time። ሕጂ እዩ እቲ ግዜ። ኣሜን ዶ? ኣብ ትንቢት ኤርምያስ 29:13 እንታይ ኢሉ? ብምሉእ ልብኹም እንተደሊኹምንስ፣ መዓስ ብዘየገድስ፣ just ብምሉእ ልብኻ ድለዮ ንእግዚኣብሔር፣ ክትደልዮ ኢኻ፣ ትረኽቦ ኢኻ። ስለዚ እግዚኣብሔር መዓስ እዩ ዝርከብ ወይ እቲ ዝርከበሉ ግዜ እንድሕር ኢልና፣ ብምሉእ ልብና ክንደልዮ ከለና እዩ ዝርከበና። ብምሉእ ልብና ክንደልዮ ከለና ዝርከበልና ኣምላኽ ካብ ኮነ፣ ምእንቲ ክርከበልና እንታይ ክንገብር ኣሎና ማለት እዩ? ብምሉእ ልብና ንዕኡ ክንደልዮ ኣለና። እቲ ዝደሊ ጥራይ እኮ ዝረክብ ኢሉ፣ ምሽ? ለምኑ ክወሃበኩም ኢሉና፣ ኳሕኩሑ ክኽፈተልኩም ኢሉና፣ ድለዩ ክትረኽቡ ኢኹም ኢሉ። እንድሕር ዘይለሚንካ፣ እንድሕር ዘይኳሕኩሕካ፣ እንድሕር ዘይደሊኻ ትረክብ ዲኻ? ኖ። ስለዚ እቲ ዝርከበሉ ዝብል ቃል ብሉይ ኪዳን፣ እግዚኣብሔር ሕጂ 24/7 ናቱ ኔትወርክ ኦፕን እዩ፣ እንድሕር ደሊኻዮ ማለት እዩ። ኣብ ማቴዎስ 7:7 ጌና ነንብብ ኮለና ዝነግረና ነገር እንታይ እንድሕር ኢልና፣ እቲ ዝልመን ከም ዝቕበል፣ ነቲ ማዕጾ ኳሕኳሕ ዘብል ድማ ከም ዝኽፈተሉ፣ እቲ ዝደሊ ድማ ከም ዝረክብ እዩ ዝነግረና። ስለዚ ክንቅበል እንድሕር ደሊና ክንልምን ኣሎና። ዝተዓጽወ ማዕጾታትና ክኽፈት እንድሕር ደሊና ክንኳሕኳሕ ኣለና። ነቲ ዝደለናዮ ነገር ክንረክብ እንድሕር ኮይንና ክንደሊ ኣሎና። እቲ መስርሕ ከምኡ ስለ ዝኾነ ኢኻ ጸሓፊ ናይዚ ሎሚ ነጽንዖ ዘለና ክፍሊ። ስለዚ ኢሉ ምሕረት ምእንቲ ክንቅበል ብግዜ ጸበባና ንረድኤትና ዝኸውን ጸጋ ክንረክብ ብትብዓት ናብ ዙፋን ጸግኡ እንታይ ንግበር ኢሉ? ንቕረብ ኢሉ። ማለት ንጸሊ ኢሉ። መን እዩ ናብ ምሕረት ክቕበል፣ ብግዜ ጸበባውን ንረድኤቱ ዝኸውን ጸጋ ክረክብ ናብ ዙፋን ጸግኡ ዝቐርብ እንድሕር ኢልካ ነዚ ቃል ዝኣመነ እዩ። ኣሜን ዶ? ዝጽሊ መን እዩ? ኣብ እቲ ዘምልኾ ኣምላኽ፣ እቲ ዝስዓቦ ኢየሱስ ክርስቶስ ደንጋጺ ከም ዝኾነ፣ ብድኻሙ ዝድንግጸሉ ኣምላኽ ከም ዝኾነ፣ ናይ ምሕረት ኣፍ ደጊኡ ስቲል ክፉት ዝኾነ ከም ዝኾነ ዝኣምን ጥራይ እዩ ዝጽሊ። እግዚኣብሔር ይመስገን። ኣብ ሮሜ 12:12 ከይድና ነንብብ ኮልና እንታይ ይብለና? ብተስፋ ተሓጎሱ፣ ብጸበባውን ተዓገሱ፣ ጸሎት ኣዘውትሩ ይብለና። ኣብ ቆሎሴ 4:2 እውን ጸሎት ኣዘውትሩ፣ ብእኡ እውን ብምስጋና ንቑሑ ይብለና። ኣብ ኤፌሶን 6:18 ከይድና ነንብብ ኮልና ብኩሉ ጸሎትን ልማኖን ኩሉ ሳዕ ብመንፈስ እናጸለኹምን እሞ ምስ ሰናይ እዚ እውን ብኩሉ እናተጸመምኩም ስለ ኩሎም ቅዱሳን ብጸሎት ንቑሑ ይብለና። ከምዚ ክነንብቦ ዝጸላሕና ጸሎት ሓደ ሓደ ግዜ ወይ ክጥዕመና ከሎ ጥራይ እንገብሮ ተግባር ኣይኮነን። ኣሜን ዶ? ጸሎት እስትንፋስ ናይ ኣማኒ እዩ እሞ ከምዚ ክነንብቦ ዝጸናሕና ጸሎት ኣዘውትርና እንገብሮ ናይ መዓልታዊ ስራሕና እዩ። ጎይታ ሎሚ ንነፍሲ ወከፍና ነዚ ክንገብር ክንጽሊ ጸጋ የብዝሓልና። ጎይታ ብነገር ኩሉ ይባርኩም፣ ጸግኡ የብዝሓልኩም። ናይ ሎሚ መጽናዕቲ መጽሓፍ ቅዱስና ኣብዚኣ ወዲና ኣለና። ኣእዳውኩም ኣልዕሉ እሞ ጸሊና ክንውዲ ኢና።